قالاتهم دماك سعوسنا عالم يوصالون صحاي كادم كاد تخللهم نساخ مرعوي كاب حفني وتوص كم جغنا كان مغيا مغد تحغوس الله موصا خوسن سمايات يوم زوارا دماك سعوسنا ايو كابرسنا زخول كايل بن حق እግዚአብሔር ፍጹም ይሁን ነፍሲ መልሳ ምስክር እግዚአብሔር እሙን ይሁን ገሪየ ጥበቦ ስራት እግዚአብሔር ቁንዕ ይሁን ልቤ ሕጉሶ ትእዛዛት እግዚአብሔር ንጹህ ይሁን አንተ የብርሃን ፍርሃት እግዚአብሔር ንጹህ ይሁን ዘላለም ይነብር ፍርዳት እግዚአብሔር ሐቅ ይብዘለውን ጻድቅ እዩ ካብ ወርቂ ረኻብ ብዙሕ ጽሪ ወርቅ እኳ ዝሕረ እዩ ካብ መዓር ረኻብ መዓር ወረላ ዝጥዕም እዩ ባሪያኸም ብኡ ተማሂሩ ብምሕላው ዓብዪ ክሓሳሎ ጌታት ንጌጋታቱ ዝፈልጥ መን እዩ ካብ ተሰወረኒ አንጻህንን ባሪያኻ ካብ ትዕቢት ሓልዎ ኣብ ልዕለይ ከይስልጥንውን ዕገቶ ሽዑ ምሉእ ክኸውን ካብ ዓብዪ ኣበሳኻ ክነጽህዮ እግዚአብሔር ከውሕድ ሓየይን ቃላት ኣፈይን حسابات لبين أبقى المخاب هو يكون هاليلويا آمين هاليلويا مزمور إسران حمشتن وإግዚአብሔር نفسي نبخا العل الله وأملخي أبخا توكله إنه أي تحفرني صلاتي بأي دس أيبلهم نعها كصبيو خطو أي كحفرون أتم بزي مغنيات تتألمو قنا كحفريهم وإግዚአብሔር ودناتاتك أفلتني مقدتاتك مهارني نسخة أملاخ مرحني إخامو بحقها مرحنن أستمرنن كل معلتي صبيك الله وإግዚአብሔር محرتكان سهلغان أستمرنن كابز العالم إيان ذكرن وإግዚአብሔር نحاتيات سنتين أبساين أيتذكره كم لوهاتك سهلغا إلكا ذكرني እግዚአብሔር ሰናይን ቅኑዕን እዩ ስለዚህ ንሓጥኣን መገዱ ክምህሮም እዩ ንትሕታት ብፍርዲ ክመርሖም ንትሕታት እውን መገዱ ከስተምህሮም እዩ ነቶም ኪዳኑን ምስክራቱን ዝሕልውስ መገድታት እግዚአብሔር ኩላተን ሳህልን ሓቅን ሓቅን እየን وإግዚአብሔር بدلي عبي إما سلسمك إلكا يقرب لله نإግዚአብሔር تفرحو سب منيو نعو اتاد حاريا من قدخ مهرأيو نفسو بدحان كتنبر زرقوين نمدري خورسايو مستير እግዚአብሔር سي نتوب زفرحويو نسوين كدانو كفلت أميو نأجاري كاب مربب نأجاري كاب مربب كوتسن إيمو عينتي كل جزء نبغيابهرين أنا بينين شكرين إيمو نباي كل حبل دنقت الليوين شنكت لبي عزيزو كاب سبباي أوصاني نمكراين چنكين رأيو وما نخل حاتياتي حدقلي صلاتي بزيحم ما بزيحم يوم ما رأيهم قفعينيا سألئي يسألوني الله نفسي حلوة أرحنا النوين أبخا أوكل الله وما أي تحفرني بأخا تسفاجر اللخومة نسهنان كنعنان يحلواني وأملاخ نإسرائيل كاب كل سبباء الناقفو هللويا آمين هللويا مزمور 27 እግዚአብሔር ብርሃነይን ምድሓነይን እዩ ካብ መን ዳኣ ዝፈርህ እግዚአብሔር ሓይሊ ህይወተይ እዩ ካብ መን ኢኸ ዝስንብድ ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ
ወደረኛታተይን ጸላእተይን በዓላቶም ተዛብዑ እሞ ወደቁ። ክቃወመኒ ኢሉ እኳ ሰራዊት እንደዝሰፍር ልበይ ኣይፈርህን እዩ። ኩናቱን እንደዝለዓለኒ እምነት ኣሎኒ። ብመዓልቲ ጸበባ ኣብ ዳሱ ኸሓብኣኒ፣ ኣብ ውሻጠ ድንኳኑ ክኸውለኒ፣ ኣብ ከውሒ ልዕል ከብለኒ እሞ ንእግዚአብሔር ሓንቲ ነገር ለሚነዮ። ውቃቤ እግዚአብሔር ንምርኣይ መቕደሱ እውን ንምምርማርሲ ሙሉእ ዕድመይ ኣብ ቤት እግዚአብሔር ክነብር ደልየ ኣለኹ። ሎሚ ኸ ርእሰይ ኣብቶም ዝኸብኑ ጸላእተይ ልዕል ክብል እዩ። ኣብ ድንኳን እውን መስዋዕቲ ብዕልልታ ኸቕርብ ንእግዚአብሔር ክዝምረሉን ክውድሶን እየ። ወእግዚአብሔር ንድምፀይ ስምዓዮ። ኣበኻ ምህለል ኣለኹ፣ መሓረኒ እሞ ምለሰለይ። ልበይ ኣብ ክንዳኻ ኾይኑ ንገጸይ ድለይዎ ይብለኒ ኣሎ። ወእግዚአብሔር ንገጽካ ደልዮ ኣለኹ፣ ገጽካ ይትሕብኣለይ። ንባርያኻ ብቁጣ ኣይትደርብዮ። ንስኻ ረዳኤተይ ኢኻ እሞ ወኣምላኽ ድሕነተይ ኣይትጠንጥነኒ፣ ኣይትሕደገኒ። ኣቦይን እነይን እኳ እንተጠንጠንጡኒ እግዚአብሔር ይእርንበኒ እዩ። ወእግዚአብሔር መገድኻ መሃረኒ፣ ብምኽንያት ጸላእተይ ኮታ በታ ቅንዕቲ መገዲ ምርሓኒ። ሓሰውቲ ምስክር ዓመፃ ዘተሰንፈሱን ሰባት ተላዒሎምኒ እሞ ንኣድዳ ተጻረተይ ኣይትሕልፈኒ። ኣየ ለውሃት እግዚአብሔር ኣብ ምድሪ ሕያዋን ከም ዝሪኦ እንተዘይኣምንሲ ብእግዚአብሔር ተሰፎ በርትዕ፣ ልብኻ ቀጥ ይበል። ኣጆኻ እወ ብእግዚአብሔር ተስፋ ግበር። ሃሌሉያ ሃሌሉያ። أغربية وأملاخ نسغايخا أملاخي عنجي هذا ليك كله نفسي نعاقة تسمع الله سجاي ماي أبزي بدلو درخ سموئن مدري كويني نافق كله كم أون سلطان كان كبرخان ما أنت خرئي نام مقدسك معدول له لو هاتك ماي أبزي بدلو درخ سموئن مدري كويني ينافق كله كم أون سلطان كان كبرخان ما أنت خرئي نام مقدسك معدول له لو هاتك كهوت يبلد سيبما كنفري كودسك خير بهوتك سابزلخو كباركك سمكان مو داوي كالعلئية ردائي نسخايخا أبتحت تلال أخنفك حبس اللخو ما أبدكاسي كذكرك ليت إننا نقحكوك حسبك كله نفسي مس كم سبحي عم قعد تتسقف عفيون بخنافري للكبل كبل كمسلك للتا كمسكنك أيه نفسي عبد حدر عبد حريخة تتطبق يماني تيتك تدقفن الله نتم هوتي كتفو وازدليو قدا نام عم مدري كوردو إيو سلطان سيفك وهابو قدو خاروخ أخوه إيه نبس قنا أملاك حبوس حاف حسوتك أخدس إيو نفسي كم فوقو تمحل زلا حبو تحبر إيه آمين هللويا. مزمور داوود 67 أملاخ محارنا يوارخنا قص يبرهلنا مقدخا أم مدري أو كلهم عذاب مدحانك قفلتسي قص كابرهلنا أو أملاخ حزاب مسكنوخا كلهم عذاب مسكنوخا نزبتات بقنعنا قتفردو نحزابن أب مدري ختمرحوم يخمو حزبتات يتحقسوا إلي يبالون أو أملاخ حزاب مسكنوخا كلهم عذاب مسكنوخا مدري فرياه يبا እግዚአብሔር አምላኽና ይባርኸና እዩ አምላኽ ይባርኸና በዘሎ ሰናት ምድሪ ከዓ ይፍረሃዮ ሃሌሉያ አሜን ሃሌሉያ። مزمور 7 وأملاخ نمنقافي وإግዚአብሔር نمردئي قلطف اتم نفسي زدليوا يحفرون احنا كون اتم حسام زتمنا إلي ندحريت ملسون ينورون أسي زبلوني نويرا من دحريت ملسو تم دليخا كلهم بأخا باهي بلو من التحقوسون تم رحان كازفتو خا كل جزي أملاخ العلي بالي بلو أنا قنا مسكين دخان إيامو وأملاخ نباي فتان وإግዚአብሔር ردائي من ناقف يين نسخا غايت دنقوي هالليلويا آمين هالليلويا.
مزمور 113 هاليلويا أتم باروت እግዚአብሔር አመስግኑ ንስም እግዚአብሔር አመስግኑ ስም እግዚአብሔር ካብ ሕጅን ዘለዓለም ይባረኽ ካብ ምብራቕ ፀሓይ ክሳብ ምዕራብ ስም እግዚአብሔር ይመስገን እግዚአብሔር ኣብ ልዕሊ ኩሎም ኣሕዛብ ልዑል እዩ ክብሩ ከዓ ኣብ ልዕሊ ሰማያት እዩ ነቲ ኣብ ላዕሊ ኣብ ዝፋን ኣብ ዝፋኑ እተቐመጠ ናብ ሰማይን ናብ ምድርን አንቆልቁሉ ዝጥምት እግዚአብሔር አምላኽና ዝመስል መን እዩ ምስ መሳፍንቲ ምስቶም መሳፍንቲ ህዝቡ ከቐምጦስ ንምስኪን ካብ ሓመድ ከተንስኦ ንድኻዊን ካብ ድኹዒ የልዕሎ ንመኻን ኣደ ቆልዑ ገይሩ ኣብ ቤት በሓጎስ የንብራ ሃሌሉያ ሃሌሉያ አሜን ሃሌሉያ መዝሙር 143 ወይታዬ ጸሎተይ ስማዕ ንምህልላይ ጽንበሎ ብሓቅኻን ብጽድቅኻን ምለሰለይ ሕያው ዘበለ ብቅድሚኻስ ሓደ እኳ ጻድቕ የልቦን እሞ ምስ ባርያኻ ፍርዲ ትእቶ ጸላእ ንነብሰይ ሰጓ ንህይወተይ ናብ ምድሪ ድርብያ ከምቶም ቀደም ዝሞቱ ኣብ ጸልማት የንብረኒ ኣሎ መንፈሰይ ኣብ ውሽጠይ ይደክም ልበይ ኣብ ውሽጠይ ይስንብድ ኣሎ ናይ ቀደም መዓልታት እዝክር ኩሉ ተግባርካ እስተንትን ግብረ ኣእዳውካ ክሓስብ ከለኹ ኣእዳወይ ናባኻ እዝርግሕ ነፍሰይ ከም ደረቕ ምድሪ ትጸማካ ኣላ ወእግዚአብሔር መንፈሰይ ደኺሚ እሞ ቀልጢፍካ ምለሰለይ ነቶም ኣብ ጉድጓድ ዝወረዱ ከይመስልሲ ገጽካ ይትኸውለለይ በኣኻ ወከል ኣለኹ እሞ አንጊኻ ሳህልኻ ስማዓኒ ነፍሰይ ናባኻ ልዕል ኣለኹ እሞ ታዝኸዳ መገዲ ኣፍልጠኒ ወእግዚአብሔር ዕቑባኻየ ካብ ጸላእተይ ኣናግፈኒ ንስኻ ኣምላኸይ ኢኻ እሞ ምግባር ፍቓድካ መሃረኒ ሰናይ መንፈስካ ብቕኑዕ መገዲ ይምርሓኒ ወእግዚአብሔር ስለ ስምካ ኢልካ ብህይወታ ንብረኒ ብጽድቅኻ ንነብሰይ ካብ ጸበባ ኣውፃእያ ኣነ ባርያኻ እሞ ብሳህልኻ ንጸላእተይ ኣጽንቶም ነቶም ንነብሰይ ዘጽቡብላ ኩሎም ከዓ ኣጥፋእዮም ሃሌሉያ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶም ምድረ ቅዱሳተ ስብሐት ይከ ወንጌል ዮሐንስ ምዕራፍ 1 ካብ ቁጥሪ 1 ክሳብ 17 ቃል መጀመርታ ነበረ እቲ ቃል ድማ በአምላክ ነበረ እቲ ቃል እውን አምላክ ነበረ እዚ መጀመርታ በአምላክ ነበረ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን ህይወት ኣብኡ ነበረት ታይወት ከአብርሃን ሰብ ነበረት ብርሃኑ ናብ ጸልማት የብርህ ጸልማት ግን ኣይሓዞን ዮሐንስ ስሙ ሰብኣይ ካብ አምላክ ተልኢኹ ተንሰአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም እውን ነበረ ዓለም ብኡ ኾነት ዓለም ግና ኣይፈለጠቶን ናብቶም ናቱ መጽእቶም ናቱ ኣይተቐበልዎን ነቶም ተቐበልዎ ዘበሉ ኩሎም ብስሙኑ ዝኣምኑ ግና ውሉድ ኣምላክ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ረአና ዮሐንስ ብዛዕባኡ መስከረ እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ እቲ ብዛዕባኡ ዝበልኩ ንሱ እዩ ኢሉ ጨደረ ሕጊ ብምስየቶ ሂቦ እዩ እሞ ጸጋን ሓቅን ግና ብኢየሱስ ክርስቶስ ኮነልና ምስጋና ንእግዚአብሔር አምላክ አሜን ኦ ክርስቶስ አምላክና ምሴራ አቦኻን መንፈስ ቅዱስን ለምን ኩሉ ሰዓት እንሰግደልካለና አሜን ክፍልታት ጸሎት ኣብዝበና ተናንስቲ ንኩሉ እትኽእል ተብልህን ሓቀኛ ብርሃን ናይ ዓለም ዝመጻእካ እቲ ኣብ ደቂ ሰባት ዘለካ ፍቕሪ ናብ ዓለም ኣተኻ ኩላቶም ፍጥረት ንምምጻእካ ተሓጐሱ ናባና ናኮና ኣዳም ካብ ሓይልታት ጽልመት ኣድሒንካዮ
أوليو ندينا هوانون أبسق أيموت ناسا أوكي كايا منفس ولدنت هبكنا ስለዚህ ከዚህ እናበልና ነመስግነካን ባርከናልና ስብሐት ለአብ ወልድ ወመንፈስ ቅዱስ ወጎይታ ኢየሱስ ክርስቶስ አምላኽና ናይ በሓቂ ብርሃን ምንቲ ብርሃናዊ ህዋሳት ብርሃናዊ ሓሳባትን አባና ከንጸባርቕ ጊዜ ወጋሕታ ብርሃንካ ናባና ፈኑ ጸላም ስቅያት ኣይጋርደና ምንቲ በአእምሮና ምስ ዳዊት ኣብ ጊዜ ለይቲ ብኩሉ ቃላትካ ክዛረብሲ ኣዒንተይ ነቕሓ እናበልና ከነመስግነካ ከመይ ዓቢ ምሕረትካ ድምፂ ሰምዓና ወጎይታ አምላኽናን ጎይታናን አምላኽናን ብርህራሄ ርድአና ይእዜኒ ወዘልፈኒ ወለዓለመ ዓለም አሜን وخم مبرق صحاي كسع معراب زخبركي كل فترتون نعخ مسقانا زقربلكي أدى برهان كالايت سماي ولاري تعملاق نسقيخي تابرهانا زي غير صحاي زي تسملو عمبابا نسقيخي تابدن قللنا تنبراد نسقيخي سلازي عبو مرسأكي منفس قدس أسأللكي ودخا وريدخا باخت تسقوي نتنسو زفترو علم انتو قدحنو كافتناون كناقفو لمن يأيخي بحدش مسقانا نمسقنو نبارخون لمن كل ساعة نزل علم علم أمين ናይ መላእኽቲ ስብሃታት ምስ መላእኽቲ ከምዚ እናበልና ነመስግን ክብሪ ንእግዚአብሔር ኣብ ሰማያት ኣብ ምድሪ እውን ሰላም ኣብ ሰብ እውን ሓጎስ ይኹን ኦ ጎይታ ንኹሉ እትመልኽ እግዚአብሔር ኣቦን እቲ ሓደ በይኑ ወዱ ዝኾንካ ኢየሱስ ክርስቶስን መንፈስ ቅዱስን ኣብ ልዕሊ ሰማያት እትገዝእ ነመስግነካን ንባርኸካን ነገልግለካን ንሰግደልካን ንእመነልካን ብግሩምነትካ እውን ንዛረበልካን ስለቲ ዕብየትካን ልዕልናኻን ነመስግን ኣሎና ኦ ጎይታናን ኣምላኽናን ገንሸል ኣምላኽ ነቦ ሓደ ወዱ ሓጢአት ዓለም እተርሕቕ ጸሎትና ተቐበለልና ኦ ኣብ የማን ኣቦኻ ተቐሚጥካ ኣለኻ መሓረና ኣብ የማን ኣቦኻ ተቐሚጥካ ዘለኻ መሓረና ንስኻ ንበይንኻ ቅዱስን ልዕሊ ኩሉን ኢኻ ኩሉ መዓልቲ እባርኸካ ኣለኹ ነቲ ቅዱስ ስምካዊን ንዘለዓለመ ዓለም እውድሶ ኣሜን ኦ ኣምላኸይ ኣብ ምድሪ ሕግታትካ ብርሃነይ ስለ ዝኾነ ካብ ለይቲ ኣትሒዘ መንፈሰይ ናባኻ ተንግህ መድሓኒየይ ስለ ዝኾንካ ንመገድኻ እኽተሎ ኣለኹ ኦ ጎይታይ ኣንጊህካ ንድምፀይ ትሰምዖ አንግሄ ድማ ኣብ ቅድሜኻ እቀውም ንስኻ እውን ትርእየኒ ክብሪ ንእግዚአብሔር ኣቦን ጎይታ ኢየሱስ ክርስቶስን መንፈስ ቅዱስን አሜን አሜን ቃል ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ምውታን ክፈርድ ክመጽእ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣብን ንኣቦን ወልድን መንፈስ ቅዱስን ሎምን ኩሉ ሻዕን ዘለዓለም ዓለም አሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና
وقويتا حتياتنا حدقلنا أقويتا بدلنا يتصبصبلنا أقويتا أبسانا يقربلنا أقويتا نحمات سخاب صحية ممو من تقدس مكايل كافة وسم أقويتانا تمزمة بوتاتنا نديتاتنا نحواتنا نحاتنا كعنف سمعرف وخاب حاتيات نصوصوان كاقويتا رد محرنا أقويتا خاب حاتيات نصوصوان كاقويتا رد أنا لما أنا أتقبلنا كبر المسكان عم بفصل معرقن قدسنا نعخاي قب أمين أقويتا محرنا أقويتا محرنا أقويتا بارخنا أقويتا بقعات قبرنا مسكانا خمزلنا خنصلب سمايات تنبر ربنا سمايات تنبر ربنا سمكاي قدس منقستها تنسى فقادكا خمتا بسماي قم دمام مدريخون نعيلة انقرانا لو مهابلنا نحنا نزبدلنا بدلون كم زحدقنا لهم بدلنا أبسانا حدقلنا كاب كل خفاد احنا ننبرنا فتنا يتأتونا منقستن حايلن كبرن نزل عالمنا تكايم وامين ووغزت يا مريم مناي قدوس جبريل ملاك سلامتا سلام لكم بحلنا خي دنقل يخي بسقاخون دنقل يخي عد እግዚአብሔር ጎይታ ሰራዊት ሰላም ለካለሁ ስኺ ካበንስት ብረኽቲኺ ፍረኸር ስኹን ብሩኺ ኦ ምልእተ ጸጋ እግዚአብሔር ምሳኺ ኦ ፍሲት ደስ ይበልኪ ኃጢአትና ካሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ምስጋና ንቅድስት ድንግል ማርያም ወቅድስት ምልእተ ጸጋ كل جزية دنجل زخون كولادي تأمله عد كريستوس سلام لك من تحتياتنا حد قلنا نفكر ودخ صلاتنا عرقلنا نحق أنيا برهان يس كريستوس أملخ نازولت كلنا قدست دنجل سلام نبلكي حتيات نفسنا حديقو خمحرنا نبقي تعلم منلنا وقدست دنجل مريم ولادي تأمله نزر إسب من تأملادي نودخ يس كريستوس بحرقة حتيات كسقونا لمنلنا وني حق نقست دنجل سلام نبلكي ون أمانيل أملخنا زولد كلنا قرعات زرقنا سلامتا نقربلكي ودنجل بقويتا إس كريستوس تأمنت أمالاديت حتياتنا من تخحات قلنا تذكرنا مدحنينا يسوع كريستوس كبرنا عقايهم سبحانه وريات مقصم سمعت تقليله زاد كانت لليوم بتكريستيان سنعتها حدث قد بحدث ملكوت قدس قدس تبصر يسبدلون وبيتا محرقنا وبيتا بارفنا آمين ጸሎተ ሃይማኖት ኩሉ በዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ ኣምላክ እግዚአብሔር ኣብ ንኣምን بهذا قيتا بيسوع كريستوس علم كي تفترة مسؤول بزخنا ولد واحد من آمن كبرهان سرخ ببرهان أو حق أني عملاق سرخ حق أني عملاق سوال دمر فطر زي كونه وملوكات مسعاب معرض كونه كل بقوة بزفترة بزي كوجنا عبد المدرز الله يكون ويسع سماي زلوا منهم زفترة أنت مدحنا خاب سماي زورده بمنفس قدس كاب قدس دنجل مريم سقى لبسه سب كونه دما بزمن بإنتناوي بلاطوس من تانا تسقله مكرا مسكال تقبله موته تقبره أب قدسات مصحف تخم تصحفه أبصر ساي معلتي خامتان تفلي تنسى بخبري ناب سماي عرقه أبي ما نابو تقمته كان بحدش هياو نموتان كفر بخبري خمتسيو نمنقستو مود أتا يبلون قويتان محوين بزخونه كاب أب بسرز منفس قدس نأمن مسابن ولدن سجدلون مسكنون بنبياس التناجر إيو لعلو كلون هواريات كوي بزخونات بحان تقدس بيت كريستيان نأمن حاديات مستسراي بحان تتمكتون نأمن تنساي متان نزل عالم زمزح وتنتصفان نقبر آمين وقويتا صلتنا سميعها حتياتنا حدا قلنا كريالايسون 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 كريالايسون
ክሪያላይሶን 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 ሶፊያ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሞናኻን ሙሉኣት እየን ንኩሉ እተመልኽ እግዚአብሔር ኣቦ መሓረና ወጎይታይ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርን ጭንቀትን ብዘይካኻ ረዳኢ የብልናን ወኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይ ምፍላጥን ሰራሕናዮ ስውርን ግሁድን ዝኾነ ሓጢኣትና ምእንትቲ ኣብ ልዕልና ዘሎ ስሙ ቅዱስ ስም ካይልካ ወጎይታ ይቕርበለልና ወጎይታይ ከም ምሕረትካ ደኣ እምበር ከም በል ከም በከመ ምሕረትከ አምላክነ ወኮበከ ማበሳነ በከመ ምሕረትከ አምላክነ ወኮበከ ማበሳነ በከመ ምሕረትከ አምላክነ ወኮበከ ማበሳነ ኦጎይታ ብቕዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና በደለውን ከም ዝሓደግናሉ በደልና ኣበሳና ሕደገልና ካብ ኩሉ ክፉኣት ድሕነና እምበርና መንግስትን ሓይልን ክብርን ንዘለኣለም ናትካ እዩ ኣሚን ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊና ስጋ ኣደ እግዚአብሔር ሰባን ጎይታ ሰራዊት ሰላም ለካሎ ስኺ ካብ ኣንስቲ ብርኽቲ ረኸር ዝኸውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕ ደስ በልኪ ሓጢኣትና ክሓድገልና ናብ ቁርበት ኢየሱስ ክርስቶስ ምንተና ምሕረት ለምና ኣሜን ናይ ንስሓ ጸሎት ኦ ጎይ ኦ እግዚአብሔር ኣምላኽ ሓይልታት ቅድሚ ኩሉ እዋን ዝነበርካ ንዘለኣለም ህልው ዝኾንካ ፀሓይ ብመዓልቲ ኸብርህ ጸልማት ከዓ ንዕረፍ ደቂ ሰባት ዝፈጠርካ ኦ ንጉስ ዘለኣለምና እዛ ለይቲ እዚኣ ብሰላም ሓዲርካ ናብዛ መጀመርታ መዓልቲ ስለ ዘእተኻና ነመስግነካ ኣለና ኦ ንጉስና ንጉስ ዘለኣለምን ብርሃን ገጽካ ተንጸባርቐልና ኣምላኻዊ ብርሃን ፍልጠትካ እውን ከብርሃልና ንልምነካ ደቂ ብርሃንን ደቂ መዓልትን ክንከውን ኣብቅዓና ኣጎይታና ምእንቲ እዛ መዓልቲ እዚኣ ብቅድስናን ብንጽህናን ብሰናይ ምዕዶን ከነሓልፋ ነቲ ተረፈ ሂወትናን ብዘይ እንቅፋት ክንፍጽም ሓግዘና ምስረርሑን መፍቀር ሰብን ዝኾነ ሓደ ወድኻ ኢየሱስ ክርስቶስን ወሃብ ጸጋ መንፈስ ቅዱስን ክብሪ ምስጋናን ውዳሴን ኣምልኾን ሎምን ኩሉ ሰዓን ዘለኣለም ንዓኻ ይኹን ኣሜን ካልኣይ ናይ ንስሓ ጸሎት ኦ ንብርሃን ትልእኾሞ ዝፍኖ ንፀሓይ ኣብ ልዕሊ ሓጥኣንን ጻድቃንን ተብርቕ ጎይታ ኩሉ ንፀሓይ ኣብ ልዕሊ ኩሉ ዓለም ከብርህ ዝገበርካ ልብናን ኣእምሮናን ምስ ውዓልና ነብርህ ኣብዛ ሰዓት እዚኣ ደስ ከነብለካ ዓድለና ብጎይታና ኢየሱስ ክርስቶስ ካብ ኩሉ ክፉእ ነገር ዘበላሓልወና ካብ ኩሉ ሓጢኣትን ካብ ኩሉ ተጻራሪ ሓይልን ኣድሕነና
مسرور روحن مفكر سبن زخون حدا ودخا يسوع كريستوسن وهاب هيوات منفس قدسن كبرن مسغانان وداسيان املخون لمن كل ساعن لزال عالم نعخا يكون امين دحر نفس وكف ساعات صلى صلاه وقويتا محرنا محرت كاونا بزحلنا وام نفس وكف ساعات غزينا بسماي مدرن بخبرت سجدل كا كرسد امن املاخنا بعلنا وحت عقسم بزح مراتم سنات ملاخان روحن نتم انا زقداماي حاتياتنياتاتو نتمحر نحاتبن ساعات مليش بهيوت كنبرن برمت زيت دلي من تصبيهم زلو تسفى سمايات كرهبن كلهم نابدحنا تتقدم وقويتا بزا ساعزي انا بكل ساعات لما انا تقبل هيوتنا كانا علنا تزازات كان قبر مرحنا منفسنا قدس قانا حساباتنا ننصه تمنيتنا ونسمى رحمة منا فوس حاتياتنا حدا قالنا كاب كل خفا حزن سكات بنرعنا بلونا مكن عقب قداسان ملاك تخحلونا نابودات امنات كان من رحمة انت نابت زي مرمرن زي والسنن فلتات كاخم بس عدلنا نسخان زل عالم بروخيخا امين اوغويتا بقعات كبرنا مسغانا خمزيلنا خنصلب سمايات تنبر ربنا سمكا يقدس منقصها تمصف قدام تاب سمايكم دما امبريو علات انجرانا لما هبنا نحن نزبدلنا بدلمكم زحدق بدلنا نعسانا انتقلنا بفارحنا ننبر فتنا يكتونا منقصن حيلن كبر نزل عالمنات كايما امين زيت يا مريم بناي قدس جبريل ملا سلام لك لخو بحدنا خدنقلي سغاخو اندنقلي خاد جابير صبات قويتا سراوي سلام لك لخو نسخان نسفتيخي فركر سقوم برخو يوم تسقى جابير مساقي يفسد دس بالكي حتياتنا سريلنا نفت ودخ يسوع كريستوس منتانا محرت لمن لنا امين سلام لك مريم امنا مقبري تندرسنا عمد بحر مرسانينا دنقلنا تكليت ملعسقات تكد أفلسك والعلي مكان من تأسيو من تأسيو لእግዚአብሔር አንተ በእንተ ኩሉ ዘገብረ ዲተርሲም ነው ሙአዝሙር ረግብተ ማርያም ዘርየ ዘምች እሳት ድህረ በእሳት ልሳኑ ዘለችየተ አፉየ አስተንፈሰ ወልሳንየ አልሆሰስ ለክብረ ፍልሰትች ድንግል ጊዜ አቀረብ ተወዳሰ ማርያም ዘኮንቺ ቅድስተ ቅዱሳን መቅደሰ በቅድሚያሽ እግዝእትየ እመረቀኩ ሞገስ በየማነኪ ባረክልኝ ስለ ሰላም ለፍልሰተ ስጋች ምስለ ነፍስች ኢመዋቲ በተሰናዋሃቲ ድንግል በክል የማርያም ውስተ ዘሰሎሞናንቲ እንታይተው ጠቢባን ወርቀያት የዝባቲ ሰላም ለፍልሰተ ስጋ መካነ ፍስሐ ኑዛዜ ሀበ ኢይሬይ ወለላ ወየልይ ወለትካዝየ ማርያም ህሎቱ ሰልበ አምላክ ቅድመ ጊዜ ትፍስሕት ተፈሳይኩም በፍልሰትኪ ሰላም ለፍልሰተ ስጋች እግዚአብሔር ዘባረካ ወአልዓላ ክብራ እምፍልሰተ ሄኖክ ወልደ ባረካ ማርያም ስብሐት ወብርክት ለተዋካ ይገብሩ በእንቲአኪ ውስተ ሰማያዊት ታይካ ነገደ መላእክት አእላፍ ሱባዔ ፋሲካ ሰላም ለፍልሰተ ስጋኪ ዘኢይቀበል ሞገሱ ወዘኢይነጽፍ ባሕረ ተውዳሱ ታይካ ለእግዚአብሔር ጽርሐ መቅደሱ ተባሉ በሰማያት እለኪያኪ አፍለሱ ማርያም
ምድር ተንሥኡ ሰላም ለፍልሰተ ሥጋይ ዘአፈድፈደ ስባሄ እንፍልሰተ ኤልያስ አርኬ ኤሎሄ ማርያም ቀድሞስ ማርያም አፈወርሄ ዘብርሃነ ይለብሶ ወይንዓጸፎ ሱራዬ በዓለ ፍልሰት እጅ መላእክት ሰበኩ ለሄ ፍልሰተ ሥጋ ውስተ ልበ ሰብ ዘይተሃለይ እንዘ ትጣጸፍ ይትጸጋ ወተለብስ ይበየ ማርያም ሥጋችን ዘተመሰለ ባርታ አፍረሞታ ኮኑ ሶበነጸረ ወርወር እንዘበደመና ብሩር ሰማይ ሰላም ለፍልሰተ ሥጋች ስቡሃ ዘተሰብሃ እምነ ፀሐይ ወወር ስነ ስብሐቲሁ አብርሃ እንበልች ድንግል ወንበለ ወልድሽ በኩረ ፍስሐ አልቦ ለሞት ማሰሪሁ ዘፈት ወሞታን ሲወልቅሃ ሰላም ለፍልሰተ ሥጋኪ ለሊቀ ካህናት አደሞ መስዋዕተ መድኃኒት ያርግ ቅድስተ ቅዱሳን ቀዊሞ ለመልአከ ሞት ጽዋዕ መልአከ በቀል ወተቀይሞ ሚመተና ወዮ ወሚመተና ህመሞ ባለ ፍልሰትኪ ማርያም ዘአምላካተሞ ሰላም ለፍልሰተ ሥጋች እምዓለመ መትሕት ኃላፊ ውስተ አውደ ኪሩብ ተሃሉ እንዘ ያዕቅብ አሱራፊ ማርያም ሰበይት እምነ ጽጌያት ናሁ ተሰጠምኩ ውስተ ባሕረ ጽልመት ጸናፊ በሐመረ ርግሥት ወተኪያየ ሐድስ ሰላም ለፍልሰተ ሥጋ ዘአጥናን ኃይሉ ወአየና ወን መዝራዕት ያሳይሉ ማርያም ዝክርኪ ለትውልደ ትውልድ ዘየሉ አምሳይተ ምሕረት ማርያም ላቃነ ኩሉ ወብፅዕት ማርያም ለክርስቶስ አባሉ ሰላም ለፍልሰተ ሥጋች እግዚአብሔር ዘተዋሃዳ ወተካፈለ ክበዳ ለፍልሰትኪ ድንግል ኢየሩሳሌም ባውዳ ስኢነ ተዝካር ወአፈወፍረት ጸዓዳ ነገሥተ ተርሴስ ወደ ሰዓት ያበውር ውላዳ ሰላም ለፍልሰተ ሥጋኪ እግዚአብሔር ዛላሎ እንፍልሰተ ኤልያስ ነቢይ ሴሎ ስተብሔረጽግ ሰደኒ ማርያም በክነፈ አውሎ ለምንታነ በፍግአ ወበቲና እዴሎ ዘይደግነን ሞት ዘይውክየንን ኩሎ ሰላም ለፍልሰተ ሥጋች በሰዋስወ ብርሃን ምጡ ከመ ትኩንዮ ምእመ ለሆርያን ደጅግ ተሳየጥኒ ማርያም በንዋየ ሳልሽ ጽድቅ ከመ ይሰየጣ አመለተ ፍትወት ወጻይት ዘመደ አዕዋፍ አምስክኔ ሰላም ለፍልሰተ ሥጋኪ ውስተ ብሔር ሱር እንተ ኬንያ ወከበርያ ለእግዚአብሔር ማርያም ትኒ ማይሰረ ሞት መሪር ሶበሰ ትፈቅዲ ንግሥተ ሰማያት ወምድር ኢይሳነኪ አግዞቶ ለኃጥእ ገብር ሰላም ለትንሣኤ ሥጋች
ዘትንሣኤ ክርስቶስ መንታ ርእሶ ህያወ እምድረሃብ አውስቴታ በጽላሎትኪ ክድኒ ማርያም ርግበ ኤፍራታ ሰውርኒ ናፍቂ አመይከውን ሃተታ ወአመታገብ ምዘነሳት ማይዘንታ ሰላም ለእርገተ ስጋኪ ዘተወጥነ ቦቱ እርገተ ቅዱሳን አበው ዘበሃብየኪ ተአኩቱ ለሊቀ ካህናት አሮን ማርያም ሰርቆት ርሴቱ ሶለይኮን በልብስኪ እስከ ነላይሎ ወታይቱ ፍሬ ከናፍር ወአፍ ውዳሴኪ ዝንቱ ሰላም ለጊዮርጊስ ተውላጠ ጻማሁ ወህማሙ እንተተለአለ ሞገሰ ስሙ ድንግል ተቅዱሳ ፍስላስሙ ዘይብልሶ በጸለየ አሚያሃ ቀዴሙ ምስለ ፍልሰትኪ ደምር ስብሐት ለኪ ማርያም ናምራቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦቱ ወርቅሰ ወብሩር ኃላፊ ውእቱ እምኩሎን ማርያም ከያቺ ፈቱ በረኸታ ረድኤታ ናይ ኣዴና ቅድስት ድንግል ማርያም ክፈለና ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማልድ ክሎም ንዓና ድማ ናብ ወድኺ የማልድልና ጾምና ጸሎትና ሱባኤና ተቐበለልና ሕቲ ሃዋርያት ከም ዝመለስካ ሕቶና ዝምልስ ጾሙን ጸሎትን ሱባኤን ግበረልና ብሰላም ኣጀሚርካ ብሰላም ኣፈጽመና ኩሉ ኩነታት ዓለምና ድማ ዝልውጥን ዘጸብቕን ጾሙን ጸሎትን ሱባኤን ግበረልና ብኢድ መላእኽትኻ ሓልወና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሲሳየነ ዘለለ ዕለትነ ሀበነ ይሁን አበሳነ ወጌጋየነ ከመ ንሕነኒ አበስረነ ካብ ኩሉ ክፉኣት ንሕነና እምበርና ፈተና ይጠቅመና እስመ ዚአከ ይእቲ መንግሥት ኃይል ወስብሐት ለዓለሙ ለዓለመ ዓለም ዓለም አሜን። በሰላም ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም በእግዚአብሔር ጽባኦት ስለምነሽ ብሩክታን ብስጋ ኸውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብረኽ ምህረት በእንቲአነ ረኸር ስኸውን ብሩኽ እዩ ኦ ምልእተ ጸጋ እግዚአብሔር ብሳኺ ኦ ፍሴት ደስ ይበልኪ ኃጢአትና ክሓድገልና ናብ ፍቁር ወድህ ኢየሱስ ክርስቶስ ምእንተና ምህረት ለምንልና አሜን። ቀዳማይ ጸጋ ኢየሱስ ክርስቶስ ነብዎ ኃይልን ጦብን እዩ ኃጢአት ዓለም ዘረበኪ እግዚአብሔር ንስኻ ኢኻ እሞ ይቅረ በለልና ጠፋእን ሞትን ፍጥረትካ ከተድሕን ብመስፈርተ ጠቦኻ ካብ ሰማይ ወሪድካ ኢኻ በኽናፍ ንፋስ ዝኸይድ ንመላእኽትኻ መንፈስ ዝገብሮም ነቶም ዘገልግልዎ ድማ ነበልባል ሓዊ ዝገብሮም ንምድሪ ጠሚቱ ከም እትርኢ ዝገራ ንእምባታት ዝድህስሶም ዝተኩ ከዓ ንህዝብኻ ብመንፈስ ጸጋኻ ጽንዓዮም ዓለም ዝሓስካ እግዚኣብሔር ኣምላኽና ኢኻ አንተ አሃዚያ ዓለም እግዚአብሔር አምላክነ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉኣት ድሕነና እምበር ናብ ፈተና ይተርፈና መንግሥትን ሓይልን ክብርን ንዘለኣለም ናትካ እሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብረኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍሴት ደስ ይበልኪ
ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ወጎይተናን አምላክና ንህዝብኻ መንፈስ ጸጋ ሓጉሶም መቕለጭ ጭንቅን ረዳእ ጽጉም ንስኻኻ ንሃዋርያት ገጾም ነዳያን ገንዘቦም ተስፋ ንዝቐበጡ ተስፋኦም ሙታት መንተንስኦም ኢየሱስ ክርስቶስ ነብኡ ሓይልን ጥበብን ኢኻ ይእዜኒ ولا أعلم أعلم أبشر بيت نبر أملاخنا بملاقة تمسكن أنتو دس ناب قدس ما درك زغنا دارش كنا عتو عدل كان نسخايها مسكانا قدسنا ناسبنا يسرك مسكانا خن فيل كانا كنسخانا كلنا محسنتان لما نتقبل سماع مسركا نسوء سنا أنا مع عذاب ابنة هبنا نخلنا مزي مجنا مزي شرت مزي معن كفن حلو نقارنا كم من دلاسنا إنتنا دما كم معت نفسنا وكم من حتيات متادحن بسألت كلهم تم كفترة على مزي سمرها مسم بأخذ دحنا حوسنا بحاده ودخا مسؤول بس منفس قدسن مسكانا صنعتهم بوزل لك على من كل ساعة نزل عالم عالم يأذيني وزلفني ولا أعلم أعلم آمين أنت سلاسيك እግዚኦ ተሳለን أنت سلاسيك እግዚኦ ተሳለን أنت سلاسيك እግዚኦ ተሳለን أنت هلاويك እግዚኦ ተሳለን ردتك እግዚኦ ተሳለን أنت تسبيتك እግዚኦ ተሳለን أنت لدتك እግዚኦ ተሳለን عيسانا زصورك እግዚኦ ተሳለን عيداويها لقسساك እግዚኦ ተሳለን عاجها لها كفاك እግዚኦ ተሳለን عطاتها لها صناك እግዚኦ ተሳለን نافرها لساماك እግዚኦ ተሳለን أنا زهزلك እግዚኦ ተሳለን قارها لانس سوا مثلك እግዚኦ ተሳለን قزرتك እግዚኦ ተሳለን ጥምቀትከ እግዚኦ ተሳለን ጾምከ እግዚኦ ተሳለን ሕማምከ እግዚኦ ተሳለን ትእህዞትከ እግዚኦ ተሳለን ጽፍአትከ እግዚኦ ተሳለን ዘሰለቡ ክዳነከ እግዚኦ ተሳለን እንተ ቅስፈትከ እግዚኦ ተሳለን ኩርአትከ እግዚኦ ተሳለን ቀኖትከ እግዚኦ ተሳለን ስቅለትከ እግዚኦ ተሳለን ሞትከ እግዚኦ ተሳለን ዘተጎቦከ እግዚኦ ተሳለን ዘተደምከ እግዚኦ ተሳለን ግንዘትከ እግዚኦ ተሳለን ዝህርከ እግዚኦ ተሳለን ያ ለእምከ እግዚኦ ተሳለን
ለእምከ እግዚኦ ተሳለን ጋራ ለእምከ እግዚኦ ተሳለን ትንሣኤከ እግዚኦ ተሳለን እርገትከ እግዚኦ ተሳለን ስጋከ ወደምከ እግዚኦ ተሳለን ዳግም ምጻትከ እግዚኦ ተሳለን ዳግም ምጻትከ እግዚኦ ተሳለን ዳግም ምጻትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለን መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለን መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለን ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጓል በእንቲአነ ማነ አምላክነ ወመድኃኒነ ክርስቶስ ዘተጠብለልከ ባጥርክት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ማነ አምላክነ ወመድኃኒነ ክርስቶስ ዘልቀ በበህቅ በእንቲአነ ስማነ አምላክነ ወመድኃኒነ
ስማነ አምላክነ ወመድኃኒነ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሰሰከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸብከ እግረ አዳኢከ በእንቲአነ ስማነ አምላክነ ወመድኃኒነ ዘአሐዞከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድሪተ በእንቲአነ ስማነ አምላክነ ወመድኃኒነ ዘሰሃቦከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዛተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ዘአቀሞከ ውስተ አውደ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፉከ መልታህትከ በእንቲአነ ስማነ አምላክነ ወመድኃኒነ ዘሰለሞከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ዛድወሱከ ከደሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ
አክሊለ ሶክ በእንቲአነ አምላክነ ወመድኃኒነ ክርስቶስ ዛጸሩ ከመስቀለ በእንቲአነ ስብሐነ አምላክነ ወመድኃኒነ ዘቀነው ከደዊከ ወገሬከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉ ገዲበ ዕፅ በእንቲአነ ስብሐነ አምላክነ ወመድኃኒነ ዘአስተዩከ ቢሃዘ ምስልሃ ሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአገሥከ ጽልመተ በእንቲአነ ስምዓነ አምላክነ ወመድኃኒነ ዘትብከ ሞተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘረገጹከ ገቦከ በእንቲአነ ስምዓነ አምላክነ ወመድኃኒነ ዘአውሃዝከ ደመ ወማየ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአውረዱ ገመስቀል በእንቲአነ ስምዓነ አምላክነ ወመድኃኒነ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወዳዩከ ውስተ ዝር በእንቲአነ ስምዓነ አምላክነ ወመድኃኒነ ዘተንሣእከ በሳልስት ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስምዓነ አምላክነ ወመድኃኒነ ዘፈኖከ መንፈሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዓነ አምላክነ ወመድኃኒነ ዘትኮንን ሕያዋነ ወሙታነ በእንቲአነ ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር
ስምዓነ አምላክነ ወመድኃኒነ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ወካዕበነ ሰበቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወናስስነ ሰበኮን ወድስ ቤት አምሪ ሀብዛ ለእመ ጸባኦት ንጉሥ እለትነብሩ ተንሥኡ ወለታረምሙ አውሶ ማርያመሃ በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ቅድመ ስላለ ቅድስት ድንግል ምራተ አብ ወመ በግዑ አንቲ ማርያም ቡርክት አንቲ ማርያም ሰናይተ አንቲ ማርያም ወብሩክ ፍሬ ከርስኪ መድኃኔ ኩሉ ዓለም ኤሎሄ ዘአመጽብዔ በጽራዕከ ተማኅፀነ ምህላነ ስማ እግዚአብሔር አብ አኀዝየ ኩሉ መሃረን ኦ ወልድ ዋህድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ ብነ ረዳኢ በጊዜ ምንዳቤ ዋዘን እስመ ዘእንበሌ ገባይደይና ለጻድቃንሰ እምግባሮሙ ትፍሮሙ ለነሰ ለናልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘክረነ በዛይልከ ሃሌሉያ ተሳሃለነ ሃሌሉያ መንፈስ ቅዱስ
ንጉሥ መሃሪ ተዘከረነ በሳይለ ሃረነ አብ ሃሌሉያ ሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይለከ ንቤኑ ስብሐት ወለከ ናርጋ ሃረነ መሐሪ ኃጢአተና አስተስሪ ዋድህነ ወደማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳለነ በብዝሃ ምሕረት ደምስሳ በሳነ ወፈኑ ሳይከላየ ውእቱ ሳይለ ሃሌሉያ ማረና ማሪ ወተሳሃለ አብሳይለከ መሃሪ ኢታጥፋነ ተዘኪረከ ተከረት እስመ መሐሪ አንተ ብዙ ሳይልከ ለኩሎም ለይፄውከ ይዘውኦ ከመጽእ ሰማይ ወድረ ከሃሊ ዘውስተ ዘውስተ አድኅኖ አምላክነ ጻድቅ እስመ ጽድቅ ቃሉ ንሳሎ ለአብ ይፈሉ ለነ ሳህሎ እስመ አብ ያክል ዘሳሎ ሃሌሉያ ስብሐት ሎቱ ይደሉ ሃሌሉያ አኮቴሎቱ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌ ሃሌ ወይእዜኒ መኑ ተስፋዬ እግዚአብሔር ወሰድከ እግዚኦ አማሃት ነፍሴ ሀበ አምላከ ምሕረት አማሃት ነፍሴ ሀበ ንጉሠ ስብሐት አማሃት ነፍሴ ወአምላኬ አማሃት ነፍሴ እምኩሎ ኩሎ ምግባረ እኩይ አድኅና ለነፍሴ አምላከ ምሕረት አመ ሐሰን ነፍሴ አበ ንጉሠ
ሀበ አምላከ ምህረት ሀበ ንጉሰ ስብሐት ለእግዚእየ ወአምላክየ እምኩሉ ምግባር እኩያትና ንሳሎ ናስተምህሮ አምላክነ ጻድቅ እስመ ጽድቅ ቃሉ ንዘይክል ኩሎ ዋልቦ አምላከ ነዳያን ረዳየ ምንዱባን ዘይናቤከ ዘይክል ኩሎ ዋልቦ ዘይሳኖ አምላከ ነዳያን ናዛዜ ዙናን ዘይናቤከ ዘይክል ኩሎ ዋልቦ አምላከ ዘይሳኖ ነዳያን ወተስፋቅ ብፁዓን ናቤከ ወበከመ አቀብከነ እምሰርግ እስከ ነግ ቀበነ እግዚኦ እምነግ እስከ ሰርግ ወበከመ አቀብከነ እምሰርክ እስከ ነግ እቀበነ እግዚኦ እምነግ እስከ ወበከመ አቀብከነ እምሰርግ እስከ ነግ እቀበነ እግዚኦ እምነግ እስከ ሰርክ ተሳልከ እግዚኦ ምድረከ ሃሌሉያ ስማይ ጸሎተነ ወስለተነ ወስረይ ኩሎ ኃጢአተነ ስማይ ጸሎተነ ወስለተነ ዘሰማይኮ ጸሎቶ ወስለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ማደገ ምኔነ ሃሌሉያ ሳለነ ጊዮርጊስ በእግዚአብሔር ወጸሊ በእንቲአነ አረድዋ ወገመድዋ ወዘረው ስጋው ከመሐመድ ወወሰድዎ አበሰዋነ ገዝ ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አደወ መንግሥተ ክብረ ወረሰ አርየነ እግዚኦ ሳይለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት
አባ እንሳኤ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባረከኒ እንሳኤ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ገብርኤል አብስራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማለክት ለሰላም እንቲ አየ ሰናይት ርግብየ መዓዛሃ ከመኮን ወኩሉ ነገር በሰላም ለዓለሙ ለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከሌክሙ ዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ንኡንስግድ ወንግነይ ላቲ ንኡንትፈሳ ወንታሰይ ባቲ እስመ አምላኪቲ ድንግልናቲሃ ክልኤቲ ዛቲኢቲ ትንቢቶም ለነቢያት ገስኮቶም ለሐዋርያት እሞሙ ለሰማዕት ወእህቶም ለመላእክት ላቲ ይደሉ ላቲ ይደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ያህሉ ማእከለ ኩልክሙ ህዝበ ክርስቲያን
ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ጻድቃን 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 መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ አድኅነነ ማርያም ምሕረተ ወልድኪ ያውፀነ ማርያም ሳድኅነነ ማርያም ለነሳሳቱ ተግባረ እደዊሁ ለወልድኪ ንትባበ ከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአት ዘገበርነ በእንተ ማርያም ከማሪ ስረይ እግዚኦ አውርድ ምሕረተከ እግዚኦ አቁርር ማተከ እምኔነ
እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን እግዚኦ አይርፍ ነፍሰ አቡነ እንጦንዮስ እግዚኦ እቀቦ ለጳጳስነ መቃርዮስ እግዚኦ እቀባ ለሀገሪትነ ኤርትራ እግዚኦ እቀባ ለዛቲ ሃገር እግዚኦ እቀባ ለመካንነ ደብረ ሰላም መድኃኒ ዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ኃጢአትና ደምስሰልና መንግሥተ ሰማይ ያውርሰና ድለዩ ክትረኽቡ እምኑ ክወሃበኩም ሓፀኳዕ ክሓብሉ ክኽፈተኩም ኢልካና ነዚ ቃል እዚ ተስፋ ገርና ኢና ንልምን ንፅውዕ ንደሊ ንኩሕኩሕ ዘለና እሞ ከም ቃልካ ግበረልና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀበቀልና እጾም እዚ ስኻ ትሪኦ ስኻ ትቕበሎ ጾም ግበረልና ሰላም ጀሚርካ ብሰላም ኣፈጽመና ኣብ መፈጸምትኡ ድማ ሕቲ ሓዋርያት ከም ዝመለስካ ሕቶና ዝምልስ ጾምን ጸሎትን ግበረልና መዓ ዘቑርር ምሕረት ዘውርድ ኩሉ ኩነታትና ዘጸብቅ ግበረልና ውግእን ወረ ውግእን ኣርሒቁ ሰላም ኣብ ምድርና ኣብ ጎራብትና ኣብ ሙሉእ ዓለም ዘምጽእ ግበረልና ሕሙማን ፈውሰልና ሕዙናን ኣጸናንዓልና ጠምየም ጸምየም ዘለዉ ንስዓልና ብስጋ ብነፍሲ ተኣስር ፍትሓልና ፈሓ ዝበለ ኣክበልና ኩሎም ወሊድና ንዕብዮም ዘለና ወዳቶም ኣወልዶም ዓበይቶም ንእሽቶም ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይትሃበና ወፊሮም ዘለዉ ድሓን የእትወልና ገሾም ዘለዉ ድማ ድሓን መለሰልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብኢድ መላእኽትኻ ሓልወና ኣብ ሰማያት ትነብር ኣቦና ስምካ ይቀደስ ከምኡ ድማ ምድሪ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣምሳና ካብ ክፉ ኣድሕነና እምበረና ፈተና ይተእትወና መንግስትን ሓይልን ክብርን ዘለዓለሙ ወዝቴ ማርያም ናይ ቅዱስ ገብርኤል ሰላምታ ሰላም ለኪ ሕልና ሕሊና ድንግል ስጋሆን ኣደ እግዚአብሔር ፀባኦት ጎይታ ሰራዊት ሰላም ረኸርሰሆን ብሩኽም ኦም ለተጸጋ እግዚአብሔር ኢየሱስ ክርስቶስ ኃጢአትና ሰሬልና ነፍቱ ፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነግረኩም ያዌ ፍቅሮም ለቤተ ክርስቲያን እግዚአብሔር ባርኩም ወአርባዕንተ አልባቢኩም ወደ ሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይኩሉ ሰማይ ዋነ ምድራውያን ፈጽመ ውዳሴሃ ጸሎታ በረከታ ወመረተ ፍቁር ወልዳ ያህሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ቅድመ ተአምር ይትነበብ ወይስሙ ህዝብ ዘለቦና ስሙ ባይዛንኩም አንብር በልብኩም እበያ ወክብራ ወዳሴሃ ለእግዝእትነ ማርያም ዘብራይት ማርያም ማርያም ይህል መረ መንግሥተ ሰማያት እግዝእትነ ማርያም ንበር ማለም በልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለብሳ አምሮ ከመጥወጽ እግዝእትነ ማሐቆም ከርሰብ ይሲቱ መከርታ ዘይጸውሮ ለአበይ እግዝእትነ ማርያም ሰበ ተጽፈ ኩሉ አይ እዝነ ሸሚያቶ ወአይል በዘግራግ መለቶ ወአይልና ዘይክላለቶ አብጾቶ ወባይቱኒ ስተነገረኩ መጠነ ተክለነክተ ማርያም ተነግረት ማዳም እስከ አብርሃም ወአብርሃም እስከ ሙሴ ወሙሴ ከራውት ወልደ እሴ በብዛ አንተል አሰራቱ ስሮልደታ ለእግዝእትነ ማርያም እምቤተ ዳዊት ንጉስ መንገለ አብሃ ወእምቤተ አሮን ካህን መንገለ እማ ስመ አብሃ እያጨም ወስመ ወላዲታ እና ለመኑቶ ቦቶ ነንግሎልና እሙልደ ሰብ ለመላእክት ተክሉን ጋልና ስመ አብስ ወቶቶ ወሩድ ምድረበው አልዘቀዳሚ መኑ ከመግተ ማርያም ዘኮነ ምራፍ አወ መኑ ከመግተ ማርያም ዘኮነ ማህደር ወልድ ወመኑ ከመግተ ማርያም ዘኮነ ቤተ ለመንፈስ ቅዱስ ይትካሃሎን ነቢይ ለሰር መላጢያት አልቦ ዘጾሮ ሳቶ አልቦ ዘይገብር ኃጢአተ ዘንበልክት ማርያም ባቲታ እግዝእትነ ማርያም ትነጽም መላእክት እግዝእትነ ማርያም ተአብም ኩሉን አንስልና ለእግዝእትነ ማርያም ለአምላክ ወኩሉ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸበተ ለአምላክ ወንጽናን ከማርያም ኮነተ ለአምላክ ባይደር ፍስሐ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግርት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ወልድስ በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስበይዘ ቢላኩም ለኃጥአን ወወሃቢተ ጸጋ ዘይት ላከ ሰና መልእክተ ተአመኑዋ በኩል ብኩም መንዘ ይተናፍቁ ስመይት መላእክትኩም ወቅድመ ስዕላ ስጉድ ወይበል ኩሎም መላእክተ ሰማይ ሰግድለች ወድሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ በድርሳን ተፈሥሕት ማርያም ቅድስት ድንግል ዘተሰኮም ነች እግዚአብሔር ቃሎ ጻምነች ተፈሥሕት ማርያም ዘወጻምነች ለላ ብሔር ዘበአማን
زهاس سلبك قلو صبر كبص أريد من كفتو تفسيرك مريم أمو أنت لزهوري أنت تفسيرك جمران زولك لا ماني زاكماي تفسيرك مريم مدرك قدسن تفسيرك زيابير زي عند بدا منابرو وبعوشتك تفسيرك مريم ذا سلام نيش زيابير أرز أربك قدساني هو تفسيرك زي مريم نجن ذا سمر بيش زيابير ولد منيشك أرزن سقلتهم سراب ومنفس قدوس تفسي أوجزت يا مريم أمو أنت لزهواري أنا تفسيرت مريم زولك لا مانيل زاك أبا ما هيزم لانش إنبلم سنام درلتو سلام لتشوكت مريم تولج أملاكه إن زيتنا ست مسرت ما يتعنيش سلام لتشوكت مريم تولج نقصن زي ترى وإن زي تولد عنك أسمع هيزم لانش وتسمج أما عمت بلدة مراينا كل سلام لتشوكت مريم سمرة كبش مقصه إجزي أبي هير مثلك تصلي وسألنا مرتا قرود يسوع كرسوس كما يسرى إلنا هتاو إنه تأمرها لأجزتنا قدس قلبك ليه مريم ولا يتأملاك صلوتها بركة أمر تفكر والدا يحلو مثلنا العالم علم أمين وحلو أهد بإسي إمزمدا يهودا زي سمي إياجام وعوسوا بإسي تأمزمدا كاينا زي تسمي هنا وكل يوم هيران وسمران أمنتو ويحور بهجي بهير وبإسي تسا مكان ونبرو انزي حزن ويتكوز بأنت زعل بمولود وكله أمير يحورها بيتك بهير ويقربوا صلاة لأجزابير ببكاي بزوه وبأبي قار كما يحبم والده ويكفلوا أمن ويوم لديان ولا مشنان ولا بيت أجزابير ونبروا إنزي سيفو تأمينهم كما يتوقف أجزابير صلاتهم ويحبم والده وهتا إلا توسوا إياجمها النابي سيتو وبقوا السجنات وأنزي قوم الله صلاة نصاروا أرقاب أنزي تفسوا مثل ولد دمور يوم حزن وتكذب أنت زعل بمولود وأن بزهازن مدقس ونمو ورئيتها الناب من وما كما لبسها إياجم أهزو صديه بتر ويتن بتر صجات وفرات وكائب أدير وأوتن الرئية كما وستنا لهنا سناي فريوت وألبو زي تمثلوا من كلان فريات ونكهم نوعم متفسوة نقرب بيناتهم بأنت زرئيو بنوعم وسبه ولا جابير وأمز أتو سبيتهم زي يبلو فقد جابير ليكن وأمدر يهوس أنسات هنا وتأوقس أنسا وبتسات لأجزابير وتبيه والد زوهب كان أهب قرآن لأجزابير ونبرت أنزت ويسك سامة وصلاة وتهب مسوات لندان ولا مشنان بفسها باسيت وتبيه بلبا من تنعسي لأجزابير بأنت كل زقبرليته وتتهرم إن كل مبلغ ركوسوتا فدفد سجيدة وسئلة حب أجزابير كما يكب لا تزوهبا وأمدر سدستو أورات أوقس إنسالها النا وسموا أزمادها وأزماد متى ومتصها بها ويبلوا من تنوزن أجرز متصها بيش أمدهرة حلفة مؤلش وجسوس كرسا كما يرأيوس إنسان وهلوت أعتبيسيت ولت أرسابان أزماد ما لك أدسانا وزورت أينا وجسست أينا إنزت يتأمر ومن تنو بجدها هاي وتبيلا لبسيتها النا بالسعان لاكي أوهنا اسم انفطرة عالم الوازة كما زي يفوس بكرسو آين تأوران وسجدوا لاتي أزمادها وكبرت بلالهم بسيتها هنا كما هاي زي كبر منك وكبس با وتسمع زينها وستا كلان باورت ويا مسو كله دويانا وكله ممانة يكسوسو كرسا ويتفوسوا ويبلوا كلهم انزه اللوبة كرسا يفوس افنو يكون سبا يتولد وسمي امدج كيسرال انقلقوا ويبلوا من تنبل بانت زنتو جبر اسمنا هو ياجمو هنا سططو من قصة اسرائيل سانسات هنا بكرسا تفوس دويانا وتنقس لالينا ويبلوا ما هادو مني هم زنو يعقفكم نو اتشنك تلمو بوقرة ابن كما صحافة مسيه وتعدموا كلهم وبجزها من فك الليت ورد سماي ملاك اسمه جبريل ويبلم لهنا وإياجم تنسوه وكبران زمر وسدم دبر لبناس وتولدت به هي مريم سما ملئت مقاس وجرما ولا نتعدن مسجرت أروي مسيما نقبع جابت أنت نجار وسوت فسموا معلس إنسان أما أمير لجنبات ولدت أنت تبر امسهاي وسن رأيي معروس وكروس أنها وسأنا معزها يسين أمور كله أفاو وسبب سمع أزمادها وأقوارها تفسع بها فسها وتقابوا ومسوا هبيها وسبريه ولا أنكروا وتدم فدفاد وتبهلوا ببيناتهم ويبلوا الوزر إن جمرا زما عزا ولا اسم سجاي جابير ملؤ لالها وبرهان جابير ملأ كله أبلا ونعبروا سبعة مؤلا زيت فسوا مثل إياجمو هنا بسيتو
وينقروا أبياته لإجابير وسماء والولد ማርያም ዘውኡቱ ጸጋ እግዚአብሔር ብሂል ወሰው ፈጸመ ሰብአ መዋዕለ ወሰው ፈጸሙ ሰብአ መዋዕለ አተው ሰብያቲሆሙ በሰላም ወነበሩ እያጨሙሃና እንዘ ይሐጽኑ ወለተሙ ማርያም ሐሰለስተ ዓመተ እንዘ ይሴብህዎ ወይአኩቱ ወለእግዚአብሔር በእንተ ወለተሙ ኩሉ ወበእንተ ዘገብረ ሎሙ ወአፈድፈዱ ገቢረ ሰናይ በጾሙ በጸሎት ወይሁቡ ምጽዋተ ለነዳያን ወለምችናን ወሰበተ ፈጸመ ሰለስተ ዓመት እንዘ ይሐጽኑ ማርያምሃ ወለተሙ በንጽህ ትቤለሃና ለእያጨምታ ተዘከር ኦሁ የዘተካሄድነ ለእግዚአብሔር ናሃብ ወለተነ ቁርባነ ለቤተ እግዚአብሔር ሕያው ከመ ኢተካሄድነ ወለተነ በምድር ዘእንበለ ለቤተ እግዚአብሔር ወሰበ ሰማይ እያጨም ዘንተ ነገረ እምብጽይቱ ሃና ተፈስሐ ብየ ፍስሐ ወአስተጋብአ ኩሎ ዘይከውን ለፍኖት ወአምሃ ለቤተ እግዚአብሔር ወጸውኡ አዝማዲሆሙ ወአርክቲሆሙ ወኩሎሙ ሰብአ ቤቶሙ ወሆሩ ወነስኡ ወለተሙ ወአብእዋ ውስተ ቤተ መቅደስ ወሰበሰሙ ካህናት ወኩሎሙ እለ ሃለው ውስተ ቤተ መቅደስ ወፁ ለቀበላሆሙ ወተአምህዎሙ በአምሃ መንፈሳዊት ወአሰብጽዎሙ ለኢያጨሙ ወለሃና ብእሲቱ ወለወለተሙ ማርያም ወአንበሩ እደዊሆሙ በለዓሊሆሙ ወባረክዎሙ አብየ ቡራቸው ወይበልዎሙ በአማን ነጸረ እግዚአብሔር ላዕለ ሐዘንክሙ አሰፍሳክሙ በዛቲ ወለት ሄርት ወይቤልዋ ለእግዝእትነ ማርያም ሰላም ለኪ ብጽዕት ወህሪቱ ለእግዚአብሔር ወነስእዋ ወሃቀፍዋ ወሰአምዋ ወአብእዋ ውስተ ቤተ መቅደስ አመሰልሱ ለታኅሳስ በሰላም እግዚአብሔር ጸሎታ ወረከታ يهالو مثلنا العالم عالم آمين بركاتات لذات زيتنا قدس مريم ولادي تمهاني هللويا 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 إلى كلنا هللويا تبزا مرتك مريم تامرك دازيتنا مازن هيلورتنا برسان او مريم تسالك بزان ويجي صلوت وتا مريم بجزي صلوت وبجزي قربان لنازوتنا نستزمكان ولدت أملاك بلا سبسا وركابي إذا أقرب كل شيء بركة أبوك ما ذاكر ولا ذاك ومن بساك فتدي سعيد يا سبيل لك مريم بلقوا ملايين زارع لك مريم بلقوا صادقان زكدا لك مريم بلقوا الرتو لزنا سبات لكن جلو لتامر يوم وبتعبرك تفسح كل عالم بملأ مدر بسفحة كبدينا قدس رنجل مريم بركات رديت كفلا دينا قدس رنجل مريم خمتم كن محجي نود خزم مالد كلما مالدلنا خمتم زلم من كلم لمن لنا أبسمات تنبر ربنا سمكاي كايس مستحار ودم مدري خونا علات غيرانا هديك لنا أوزان وجعلنا بدلنا أوسانا دقلنا كوكف أدحنا سمدياك فتنا يتدونا من السن هايلين كبر نزل على ملك سلامك وزت يا مريم بناك جبريل ملاك سلامتا دنجل ولنا شو لنا خدنجل أدي جابير تبات قويتا سراويس سخيك وأن استبرقتي خيف وملتسقى جابير وفصيت الدسوة في حديثنا صريحنا نفت ودخي يسوس كرسوس من تانا محرت لمن لنا آمين ጸጋዝ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ እግዚአብሔር ምሳኺ ፍቁር ወድኺ ጸሊልናን ለኸርስኸውን ብሩኽ እዩ
نفقر ودخ صلم بدينا ኃጢአትና ከሐገል نعم نولدن منفس قدس كبرن مسكانا يكون لمن كل ساعة نزل على معلا سلام لكل እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያት ካን ነዚ ንስኻትኩም ትሪኦ ዘለኹም ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘለዉ ዓንትኹምን ሰምዓ ዘለዋ እዛንኩም ፃንዚዮን ዘለካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ጸሎት ቅዱሳን ብቕዓት ክበረና በእንተ ወንጌል ቅዱስ ለሰሚዐ ወንጌል ረታቲሃ ወሰዓርባድ ቅዱሳን ያበድሮን እግዚአብሔር ለአናቅጸ ጽዮን እምኩሉ ታየኒሁ ለያዕቆብ ቅዱሳን እግዚአብሔር ለአናቅጸ ጽዮን እምኩሉ ታየኒሁ ለያዕቆብ መሰረታቲሃ ውስተ አርባድ ቅዱሳን ያበድሮን እግዚአብሔር ለአናቅጸ ጽዮን እምኩሉ ታየኒሁ ለያዕቆብ መሰረታቲሃ ውስተ አድባር ቅዱሳን ያበድሮን እግዚአብሔር ለአናቅጸ ጽዮን እምኩሉ ታየኒሁ ለያዕቆብ መሰረታቲሃ ውስተ አድባር ቅዱሳን ያበድሮን እግዚአብሔር ለአናቅጸ ጽዮን እምኩሉ ታየኒሁ ለያዕቆብ ሃሌሉያ ቆሙ ወአጽምዑ ወንጌለ ቅዱስ
ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ክርስቶስ እግዚእ ወአምላኬ ኩሎ ጊዜ መሐረና ኩሉ ጊዜ ድማ ቅርበለልና ከም ቃልካ እምብረና ትዝንበብ ቃልካ ንዓና እሞ ንዓና ምዃኑ ተረዲእና ድማ ክንምረሓሉ ክንነብረሉ መገድኻ ክንሕዘሉ ናብ ሰማይ ክንጥምተሉ መንፈሳዊ ፍረ ክንፈርየሉ እስኻ ረድኣና ጾምና ባርኸልና ቀድሰልና ሐዋርያት ከም ተቐበልካሎም ተቐበለልና በረኸት ኣዴና ቅድስት ድንግል ማርያም ክፈለልና ሰማያት ትነብር አቦና ስምካ ይቀደስ መንግሥትከ ወይኩን ፈቃድከ በሰማይ ከማሁ በምድር ይሁን ሲሳየነ ዘለለዕለትነ ሀበነ በደልና ኢታብአነ እግዚኦ ውስተ መንሱት ከኩሉ ክፉ አድኅነነ ፈተና ይእቲ መንግሥት ለዓለሙ ወለዓለመ ዓለም አሜን። በሰላመ ቅዱስ ገብርኤል ማርያም ሰላም ድንግል ወሊናች ወድንግል በስጋችን እግዚአብሔር ተዋህዶ ስላፍነች ስጋሁ ወንጌል ወርፍ ከርትች ተፈሲ ፍስይ ኦምነ ተጸጋ እግዚአብሔር ነሳሊ ኻበነስ ተብረኽ በረከት ፍሮልጅ ኢየሱስ ክርስቶስ ከበይስረና እግዚአብሔር አሜን። ኦ ፍስይት ደስ ይበልከ ኃጢአትና ካሓድገልና ናፍቅር ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ንአ ወንጌለ መንግሥት ወጽድቆ ዛውፈና አውፈይኮከ አውለጀ ጩርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ጋር ቃል ዝንገል ቃል ባርኽ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 1 ካብ ቁፅሪ 1 ክሳብ 17 መጽሓፍ ወለደ ኢየሱስ ወዲ ዳዊት ወዲ አብርሃም ንይስሐቅ ወለደ፣ ይስሐቅ ንያዕቆብ ወለደ፣ ያዕቆብ ንይሁዳን ንሕዋቱን ወለደ፣ ይሁዳ ኸዓ ካብ ትዕማር ንፋሬስን ንዛራን ወለደ፣ ፋሬስ ንኤስሮም ወለደ፣ ኤስሮም ንአራም ወለደ፣ አራም ንአሚናዳብ ወለደ፣ አሚናዳብ ንነአሶን ወለደ፣ ነአሶን ንሰልሞን ወለደ፣ ሰልሞን ካብ ራኬብ ንቦዔዝ ወለደ፣ ቦዓዝ ካብ ሩት ንኢዮቤድ ወለደ፣ ኢዮቤድ ንእሴይ ወለደ፣ እሴይ ንንጉስ ዳዊት ወለደ፣ ንጉስ ዳዊት ካብ ሰበይቱ ኡርያ ንሰሎሞን ወለደ፣ ሰሎሞን ንሮብዓም ወለደ፣ ሮብዓም ንአብያ ወለደ፣ አብያ ንአሳ ወለደ፣ አሳ ንኢዮሳፍጥ ወለደ፣ ኢዮሳፍጥ ንዮራም ወለደ፣ ኢዮራም ንዖዝያ ወለደ፣ ዖዝያ ንኢዮአታም ወለደ፣ ኢዮአታም ንአካዝ ወለደ፣ አካዝ ንሕዝቅያስ ወለደ፣ ሕዝቅያስ ንምናሴ ወለደ፣ ምናሴ ንአሞን ወለደ፣ አሞን ንኢዮስያስ ወለደ፣ ኢዮስያስ ከዓ ብዘመን ምርኮ ባቢሎን ንኢኮንያንን ንሕዋቱን ወለደ። ድሕሪ ምርኮ ባቢሎን ድማ ኢኮንያን ንሰላቲኤል ወለደ፣ ሰላቲኤል ንዘሩባብኤል ወለደ፣ ዘሩባብኤል ንአብዩድ ወለደ፣ አብዩድ ንኤልያጨም ወለደ፣ ኤልያጨም ንአዛር ወለደ፣
አዛር ንሳዶቅ ወለደ። ሳዶቅ ንአችም ወለደ። አችም ንኤልዩድ ወለደ። ኤልዩድ ንአልዓዛር ወለደ። አልዓዛር ንማታን ወለደ። ማታን ያዕቆብ ወለደ። ያዕቆብ ንዮሴፍ ሕፂይቲ ማርያም ወለደ። ካብኣ ድማ እቲ ክርስቶስ ዝበሃል ዘሎ ኢየሱስ ተወልደ። እምበኣርሲ ኩሉ ወለዶ ካብ አብርሃም ክሳብ ዳዊት 14 ወለዶ፣ ካብ ዳዊት ክሳብ ምርኮ ባቢሎን 14 ወለዶ፣ ካብ ምርኮ ባቢሎን ክሳብ ክርስቶስ ድማ 14 ወለዶ እዩ። ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል። ሽዳን ዘነግ መስዋይ ዘሰርክ ዘነገሮም እግዚእነ አምላክን ወዳነ ኢየሱስ ክርስቶስ ምድረ ትንሣኤ ሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ወሃብተ ረድኤቱ ያሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስ ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንን ሕያዋን ወሙታን ተሳለን እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈ ለዓለሙ ለዓለመ አሜን አሜን። ለይኩን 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 ቅዱስ ስሉስ እግዚአብሔር ሕያው ተሳለን እግዚኦ ለእግዚአብሔር ርቶየ ይደሉ ጎይታ ንዓኻ ኩሉን ዝፈጠርካ ዘይትረአ ኣምላክ ብኩሉን ትናና ነምልኸካ ኣለና ونخلط وحياة زخون كا قويتانا نقوم زقانا نوفيل كالنا بعلو زمراتنا نسوة طاريا زخون كاملاك كان مفتار عالم كاباب متولد كان مسكنا كالنا قدسان زعربنا يبعد تغالي خان سخاب زي قوار مسكنا بعرو سورايت ملاقت انت مسكني خان بإزاي تفتر كا باز فتر كان نسوهم قدسان زي تمرمري خان مسكنا خاص سورت ومنقر كان ممري خان زي برهان أتصفقنا نعخا مسكنا كبرن قدسنا نقرب لنا أقويتا نحنا بارات كان مسكنا نوفل لنا بخانا عخا يمسكن الله
እግዚኦ አምላክ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነስፈጠረ መዝገብ ጥበብ ረዳእ መንፈስ ካብ ዝሃብተን መምህር ቅዱሳንን መሰረት ዓለምን ዝኾንካ ንጸሎን ጣን ትቕበለ ወልዲ ዋሕድናኻ ነመስግና ኣለና። ቀዳማይ በኹርና ያብቃ ነዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ከዓ ንብሩ ዘይብሉ ንጽሓ ቦፅያፅን ቁንቁንን ዘይባላሸው ሃብቲ ዘለዎ ነቶም ብፍጽም ብልቢ ዝኣምኑኻ እትህብ ንመላእኽቲ ከመስገኖም ዘፍቶም ዓለም ከይተፈጥረ ዝነበረ ዘይጠፍዕ ኣላዊ ናብራን ኢኻ ነቲ ኣባና ዝነበረ መዝገብ ጽልመት ታሪክካ ፈቐደ ኣቦኸብራ ኸልና ካብ መዓም ጸልማት ናብ ብርሃን ኣውፃኻና ካብ መታደንካ ህይወት ኣብካና ካብ ባርነት ሓር ኣውፃኻና ብመስቀልካ ናብቲ ኣብ ሰማያት ዘሎ ኣባኻ ቀረብካና ብወንጌል መራሕኻና ብነቢያቱ ናዘዝካና ወኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና በረትካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓከ ነመስግን ብርሃን ኣበና ህዝቡ ንዓኻ ይውድሱ ኣለዉ እግዚአብሔር ምስና የዘላለም መንግሥትኻ ዝምስጋና ዝንሳርሳ ጊዜ ከአብና ንቅርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስግነካ ኣሎ ኩሉ ነፍስሮ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስ ዘምጽኦም ሓስማ ኣባላት ካባና ዘዳኻ ካብ ጥፋት ወረቢ ወዝኾንካ ንስኻኻ ናብቲ ናይ ዘላለም ተስፋ መድሓን ዘለዎ ጸጉም የጎይ ዝኾንካ ንስኻኻ ነቶም ባሪጭ እንደቁታ ድሕን ነቶም ምድረ በዳ ዘለውኻ ኣብ ጸጋኻ ትሕው ነቶም ኣብ ጽልማ ሰር ዘለውኻ ምሳቶም ትነብር ካብ ማእሰርቲ መዝበታኻና ንመሳኪን ንዝበኺን ዝናዞም ነቶም ጻመው ድማ ብመስቀል ዝብጀዎም ነቶም ተወከልና ኩሉ መዓት ካባና ዝመልስን ዘርቕ ንስኻኻ ወጎይታ ነቢያትን ሃዋርያትን ብሕቡን ዘመስግኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ህይወት ምእንቲ ኸንዕርብ በኣኻ ኣሜን ናብ ፍቓድካ እናገበርና ብትእዛዝካ ከም እንመላለስ ግበረና ወጎይታ ንኹሉና እሽትን ዓበይትን መማሓደርን ህዝቡ ንጓሰን መጓሲኦም ብምሕረትካ ሓሉ ወጎይታናን ኣምላኽናን ብሩኽ መንግስትናትካ እሞ ንኹልና ጸግዑ ኹነና ኣምላኽና ብሩኽ መንግስትናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ዘእያ ልቅልዓለም ዓለም እግዚአብሔር ያሃሉ ምስለ ኩልከ ምስለ መንፈስ ለአምላክ ህሊና ልብክ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ
ነፍሱን ዝሕሉ ካብትን ትጀሚር ነበረ ብርሃንና ዓለም ዝፈጠረዩ ናብ ህይወት ዝመረ ዘይሓልፍ ሓጎስ ዝህብ ካብ መዕቀብ ፀልማ ዘውፃኻና ዘይርከብ ብርሃንካ ፀጋኻና ነተንባኻና ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን ትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልና ከዓ ዝምርምር ከይለመናያ ዘለና ፈሪጡ ቀሪበና ብዘይምጥርጣር ክንፅቆለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማይ ወጎይታን ልምነካ ኣለና ሰምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀን ብእምነት ዘይቋርፅ ቃል ሃበና ኣጎይታና ናባረትካ ንፁ ምስጋና ንውፍለና ንሕና ባሮትካ ነመስግነካ ኣሎና ስምዓና ንኣባሳትካ ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምፀማት መንፅሕ ብህማም ተታሕዙ መሕወይ ንፀማማት ወብስኾንካ እዮም ንሞት ዘለፎን ፀልማትካ ሰቃዊ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለለ ቅዱሳኑ ዘበሪ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በቢ ዘልያ ቀዲምካ ሓለኻ ንመላእ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ ምሮን ካብ ኣብ ናብዚ ዓለም ተዳኸ ዝህላዊ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪ ወጎይታ ምእንቲ ዝንሕና ባረትካ ንውድሰካ ኣሎና ሳልሳይ ጊዜ ናባኻ ነቐርብ ኣለና ዘይልወጥናት ካብ እምነት ኣብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ትኾን ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኹንካ ድማ ኣረካና ጎይታ ነቶም ድልሙንኻ ስምዓዮም ኣጎይታ እዞም እንልምነካው ናይ ንከሰስ ኣብ ግዜ ክሰስ ኣብ ልዕሊ ፀላኢና ዳዕወት ይሃልወና ካብ ምጥላት ፀላኣ ክንሕሎ ዘይቋርፅ ጸሎት ሃበና ዘለኣን መክስማዕ ንመበለታት ፀናንዘኽታማትካ ተቐበል ብሓጢኣት ንክሪ ስፍረትካ ንፅንዕ ኣይሻለብም ንጥፋኣት መለሳብ ቤት ማእሰርትን ዘለዉ ኣድሕን ኣጎይታናን ኣምላኽናን ብሩኽ መንግስትናትካ እሞ ንኩልና ፀግዑ ኩነና ስመለከ እግዚኦ አምላክነ መንግስት ብሩ አሜን ጋሁ ለእግዚአብሔር ያሃሎ ምስሌክሙ ምስለ መንፈስከ አኢኩትዎ ለአምላክነ ርቶዕ ይደሉ ወጥናኸና መሰረት ተውባትን ዓቀባ ኣልባብና ንዓይልብናና ዘብራኸልና ጸልማት ሕልና ናርሒቃብናትካ ይምሮ ዝኸለልካና ንስኻኻ ነትንጥፋት ጦፌ ናይ ጥሰብ መስቀል ወድኻ ድሓንካዮ ብዘይተፍካ ዓድስካ ብትእዛዝካ ድማ ዝተታጠፈ ነቲ ጠፈደለኻ ኣብ መተወድኻ ተበጀኻዮ ጎይታ ምእንቲ ዝንሕና ባረትካ ነመስግነካ ኣሎ ካሎና ሊቃነ መላእክት ብዘይ ቋነ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋሲ
باكوتيت ماليتم كل ساعة مسكون خانا يكور مسكانا يقدم مساخات نبرنات كقالنات كمخرنات كتوبنات كمصحن زلا كايخا عالم كي تفتر مساخالو زغون وتبار سبن من خمس قات تقلص قال كباروتات يتحرز وصانا ود خام فور كان قويتنا يسكر سوسي سلازا قويتنا احنا ورات كان ود سكالنا نو يد كما مغلبنا نسال ساجي وداسي نقرب لنا نفس تعتذرن يچنق من فيشل زي بله نتوم تسد زقبلو من زردم نتوم رغرغات يطوعيت امسقي مدحنت مياز حلن قفاز بقللهم عرك منان نصاد كان زمسكرلهم نصحن مادريهم بصدق نزصبع وسماعين ببلت كداني زتا مازالي نتامر امسغانا امنتن غاي منفسنا بصغان حيلن كتكون تخلفت كريستيان كون مرازب اوغيتا كيرفنا كل ساعة خان ودسنا بو امثال منقص قابل باتنا نمسلالنا باقام فقر ودخان قويتنا يسن بو مسقانا صنعة زلكان زل عالم عالم اكزين يسوس زبطو لك العالم لزان كهن أمكبر نوان دلو لا صلات لول فوسن امتنهما دلو لا صلات لمنفس قدوس لزهوسن امعريا دلو لمنفس قدوس ملائكة السماء بچدان قالو سلسبا قالو بأماني السمو بماريام ولادتو لمننا محر أملاخ محرنا قربها لأملاخ قرب لنا سلام حديرك بحداس معلتي سلازب صحقنا نمسكنك نتازهب كان حداس معلت دما بيتك ترخيبنا نعاخا نمسكن لنا حرياتك لمنا لنا زاخا خب كان نسخا مكرون مسكنا نعاخا يكون زب صحنا يصلوت تمهللنا يمهلا كل دما سخات تقبلوا سخات يقبر لنا صومنا دما نحوريات كم تقبل كلهم نعنا دما تقبل لنا كبدينا قدس رنجل مريم بركات رديت كفلنا بسمايات تنبر ربنا سمكاي قدس مقصخات نسا فقدكا خمتا بسماي ودما مدريخون لا تنقرانا لو مهابرنا حنا نزبدلنا خمس حدقنا له بدلنا بسانا هندقلنا كل غفات حننا منقستين حايلن كبرن زلعلم نتكاي وبزيت يا مريم ناي قدوس جبريل ملاك سلامتا لحلينا خي دنقلي خي سقا خو دنقلي عدك زاني سبا سراوي سلام لك الله سخيف عبنس تبرخي تخرصهم بروحي قوم لتسقى زغير مساخي قوم في السيت الدستبل حدياتنا خاد قلنا نفكر ودخي يسوس كريستوس من تانا محرات لمن لنا آمين تمسكن قويداي تمسكن هلو لا تمسكن فتاري سميتهم تمسكن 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 بسم آب وولد ومنفس قدوس أحد أملاك كما حديركم እግዚአብሔር ይመስገን لحد حديركم እግዚአብሔር ይመስገን روح فتارينا سناي فقاد خينو كابزز زلنايو كاب ممحدرنا أبزوريا مقدس مسينا بزعلت زي سلت استقبرلنا كل سناي نجر كنا مسجنو
ስለቲ ዘጉደልናዮን ዝኣበስናዮን ዝሓጣእናዮን ክንናዘዘሉሞ ክሓድገልና ክሰርየልና እናሓስቦን እንምነዮን እንህበህጎን ኩሉ ነገር ከቕንዓልና ከስልጠልና ኣብ ዙርያ መቕደሱ ንጸሎት ንምህልላ ንውዳሴ ክንጋባእ ቅዱስ ፈቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ከምኡውን ኩልኹም እቶም ብራሕቂ ቦታ ብጸገም ብዝተፈላለየ ምኽንያት ኣብ ዙርያ መቕደሱ ክትመፁ ዘይከኣልኩም እንተኾነ ኣብዘ ዘለኹም ኾንኩም ብጥብኣትን ብኣንቃድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበተ ሆታ ንኽፈልኩም ትብል ንኹሎም በስ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ውፃእ ሓራ ይፍጠረሎም ብሞት ስጋ ንዝተፈሊዩና ገነት መንግስቲ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን የደብስኩም ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና ናይ ሎሚ ዕለት 7 ነሓሰ ኣገልግሎትና መሰረታቲሃ ውስተ ኣድባር ቅዱሳን ያበድሮን እግዚአብሔር ለአናቅጸ ጽዮን መሰረታ ኣብቶም ቅዱሳን ኣኽራኒ መሰረታ ኣብቶም ቅዱሳን ኣኽራኒ እግዚአብሔር ከዓ ንደገታት ጽዮን የፍቅሮም ወንጌል ናይ ሎሚ እንታይ ኢሉ ይጀሚሩ መጽሓፍ ወለዶ ኢየሱስ ወዲ ዳዊት ወዲ አብርሃም ንጎይታና ኢየሱስ ክርስቶስ ወንጌላዊ ቅዱስ ማቴዎስ ክጅምር ከሎ ወዲ ዳዊት ወዲ አብርሃም ኢሉ ጀሚሩ ኣብዚ ናይ ሎሚ መልእኽቱ ክውድእ ከሎ መጽሓፍ ወለዶ ያዕቆብ ንዮሴፍ ሕፂ ማርያም ወለደ ካብኣ ድማ እቲ ክርስቶስ ዝበሃል ኢየሱስ ተወልደ ብምልኦም ነቢያት ኣበው ቶም 15 ነቢያት ዓበይቲ ነቢያት ደቂቀ ነቢያት ክወርድ እዩ ክውለድ እዩ እናበሉ በቲ ዝተዋህቦም ተስፋ ይጽበይ ነይሮም ካብቲ ዘደንቕ ዝተዋህበ ብዛዕባ ምምጻእ ጎይታና ኢየሱስ ክርስቶስ ምስ ዳዊት ኣታሒዙ ዝበሎ ኣብ ትንቢት ኢሳያስ ምዕራፍ 11 ካብቲ ኽሩት ጉንዲ ወይኒ ክሩት ማለት ዝተቆርጸ ማለት ዝተቆርጸ ከዓ ብባህሪ ክዕንብብ ኣይክእልን እዩ ምስጢር እግዚአብሔር ግን ካብቲ ኽሩት ጉንዲ ወይኒ ሓደ ጠጥዒ ክጭብጭብ እዩ ሓደ ጨንፈር ካብ ስሩ ክፈሪ እዩ ኣብ ልዕሊኡ ድማ መንፈስ እግዚአብሔር መንፈስ ጥበብን መንፈስ ኣእምሮን መንፈስ ምኽርን ሓይልን መንፈስ ፍልጠት እግዚአብሔርን ፍርሓቱን ክዓርፍ እዩ ተሕጓሱ ኣብ ፍርሃት እግዚአብሔር ዓይኑ ከም ትርእዮ ኣይክፈርድን እዝኑ ከም ትሰምዖ ከዓ ኣይክብይን እዩ ገናኸ ንድኻታት ብጽድቂ ክዳኒ ነቶም ዓቀላት ምድሪ ከዓ ብቕንዕና ክብይን ብበትሪ ኣፉ ንምድሪ ክወቕዓ ብመንፈስ ከናፍሩ ድማ ንረሲኣን ክቐትሎም እዩ ጽድቂ ከዓ ቅናት ሕቁኡ እምነት እውን ማዕጥቑ ምሕኩልቱ ክኸውን እዩ ተኹላ ምስ ዕየት ክሰፍር ነብሪ ከዓ ምስ ማሕስእ ክድቅስ ምራኽን ኩርኩርን አንበሳን ሰባብሕትን ሓቢሮም ክውዕሉ ንእሽቶ ወዲ እውን ክጓስዮም እዩ ላምን ድብን ብሓደ ወፊረን ክበልዓ ወለልደን ከዓ ብሓደ በጥ ክብሉ እዮም አንበሳውን ከም ብዕራይ ሓሰር ክበልዕ እዩ ዝጠቡ ሕፃን ኣብ ጥቓ እንዳተመን ክጻወት እቲ ጡብ ሕዳግ ድማ ኢዱ ናብ ጉድጓድ ከይሲ ክዝርግሕ እዩ ከም ማያት ንመዓሙቕ ባሕሪ ዘጐልብቦ ምድሪ ብፍልጠት እግዚአብሔር ክትምላእ እሞ ኣብ ኩሉ እቲ ቅዱስ ከረነይ ሓደ እኳ እከይን ጉድኣትን ዝገብር ኣይክህሉን እዩ በታ መዓልቲ እቲኣ ክኸውን እዩ ኣሕዛብ ንህዝብታት ሰንደቕ ዕላማ ክኸውን ዝተተኽለ ጠጥዒ ሱር እሴይ ክደልዩ እዮም ማሕደሪኡ ከዓ ክቡር ክኸውን እዩ ስለ ቃላቱ እግዚአብሔር ተመስገነ ይኹን እዚ ተስፋ እዚ እናተጸበዩ ዮመ ኣበው ፈኑ እድየከ እምአርያም አድህነኒ ወባልሃኒ ማይ ብዙህ ወእምእዲሆም ለደቂቀ ነችር ማለት ኣእዳውካ ካብ ላዕሊ ዘርግሕ ካብ ብርቱዕ ማያት ካብ ኢድ ወድዋና እውን ኣድሕነና እናበሉ ዝጽበይዎ ዝንበይሉ ዝነበሩ እዩ ዘመኑን ዕለቱን ምስ ኣኸለ እምበኣር እቲ ዘርኢ ሰበይቲ ርእሲ ተመን ክጭፍልቕ ኢሉ ዝሃቦ ተስፋ ሎሚ 7 ነሓሰ
ጽንሰታ ናይ ኣዴና ቅድስት ድንግል ማርያም እዩ ነዚ ብስራት ዝኣተሓሒዙ ከዓ ወለዶ ኢየሱስ ክርስቶስ ወዲ ዳዊት ኢሉ ጎይታናን መድሓኒናን ኢየሱስ ክርስቶስ ኣብ ግዜ ስብከቱ ወዲ ዳዊት ክብል ከሎ ወዲ ሰብ ገይሮም ቆርጽርዎ ስለ ዝነበሩ ብዛዕባ ኢየሱስ እንታይ ትብሉ ወዲ መን ኢሉ ምስ ሓተቶም ወዲ ዳዊት ኢሎሞ ወዲ ዳዊት እንታይ ደኣ እሞ ዳዊት ጎይታይ ንጎይታይ ዝብሎ ወዲ ዳዊት ተኮይኑ ደኣ እሞ ስለምንታይ እዩ ዳዊት ጎይታ ኢልዎ ምስ በሎም ጽሑፋት ኣብኡ ስለ ዝነብኢዶም ስለ ዝነበረ ክሕድዎ ስለ ዘይክእሉ ክቃወምዎ ኣይከኣሉን ክቕበልዎ ኣይደለዩን ካብዚ ከም ዝሰውረና እግዚኣብሔር ስለዚ ኣቦኣ ያጨም ኣዴኣ ሃና ይበሃሉ ኩላህና ከም ንፈልጦ ከልአቱ ኣኢሩግ ይብል ማለት ክልተ ሽማግለታት ኢሉ ኣመ በከዩ ብካየ ወረከቡ ወለተ ዘታስተሰሪ ጀጋየ ለወንጌላውያን ኩልነ ዘኮነተነ ምስካየ እያጨም ወሃና ወለዱ ሰማየ ሰማዮምኒ ኣስረቀ ፀሃየ ትብል ቅዱስ ቤተ ክርስቲያን ውላድ ብምስኣኖም ንእግዚኣብሔር እናመስገኑ ንእግዚኣብሔር እናወደሱ ብቅድስና ብንጽህና ብምክብባር ኪዳኖም ኣኽቢሮም ልክዕ ከምቲ እግዚኣብሔር ዝበሎም ሓደ ኣካል ኮይኖም ይነብሩ ነበሩ እዩ ነቲ ውላድ ዘይምህላዎም እውን ብኣኮቴት ተቐቢሎሞ ብምስጋና ተቐቢሎሞ ከመይቶም ቅዱሳን ነቲ ስራሕ እግዚኣብሔር ኣብ ስርሑ ኣይጋገን እዩ ስለ ዝብሉ ንማሕፀና ዓፂዎ ዘሎ እግዚኣብሔር ምናልባት እቶም ካባና ዝውለዱ ካባና ዝውለዳ ንእግዚኣብሔር ዘየስምሩ ንዓና ዘጉህዩ ስለ ዝኾኑ ማሕፀና ዓፂዎ ዘሎ እምበር እግዚአብሔር ክኸልአና ደልዩ ኣይኮነን ኢሎም ብምስጋና ይቕበልዎ ነበሩ ኢሉ ሓደ መዓልቲ ግን ከም ሰቦም ከምዚ ሕጂ ኣብ ቤት እግዚአብሔር ተጋቢእናዮ ዘለና ኣብ ቤት እግዚአብሔር መባኦም ሒዞም ምስ መፁ እቲ ኣብቲ ቤት ኣምላኽ መባእን ዕሽርን ክቕበል ደው ዝበለ ሰብ መባእኩም ኣይንቕበልን ኢና መባኦም ኣይትቀበል ኢሎም ኒኦም እንታይ ኮንካ ምስ በልዎ በታ ዝተለኣኻ እፅ እንተ ኢትፈሪ ህጥእ ተበረከቲ እቲ ዘይትፈሪ ዕንጨቲ ርግምቲ እያ ንዓኹም ከዓ ኣምላኽ ስለ ዝረገመኩም ይውላድ ዘይሃበኩም እምበር እቲ ሰብ ዝገብሮ ግብሪ ስጋ ተሪፍኩም ኣይኮነን ስለዚ መባእኹም ቤት ምኩራብ ቤት ጸሎት መባእኹም ኣይትቕበልን እያ ኢሉ ከምኡ ዝብል ሕጊ ኣብ ሕጊ ሙሴ ከምኡ ዝብል ሕጊ የለን ግን ኣብ ቤት ኣምላኽ ባዕላቶም ዝሰርሕዎ ዝነበሩ ሕጊ ባዕላቶም ዝፈርድዎ ዝነበሩ ፍርዲ ዋላ ጎይታ ኢየሱስ ክርስቶስ ምስ ከገልግል ከለውን እዚ ብዕውሩ ዝተወልደስ ወለሉ ድዮም ሓጢአተኛታት ዋላ ንሱ እዩ ሓጢአተኛ ኢሎም ሓቲቶሞ ምሁራት እዮም ካብ ምሁር ደንቆሮ ግን እግዚአብሔር ይሰውረና ወለዱስ ሕራይ ሓጢአት ይግበሩ እሱ ከኸይተወልደ በይ ኮይኑ ሓጢአት ክገብር እዩ ስለዚ ከምኡ ኢሎም ምስ ከልከልዎም ግን ኣይተቐየሙን ሕጂ ተቐንዲ ታሪክ ዘድልየና ንሕና ኣብ ፀገምና ከመይ ገርና ንፀገምና ብትዕግስቲ ክንሰግሮ ኣብ ፀጋምና ከመይ ገርና ንፀጋምና ብዓቕሊ ክንሰግሮ ከም ዝግባአና ንዓና ንትምህርቲ ተፃሒፉ እዩ ስለዚ ምስኣቶም ኣይተመላለሱን ምስኣቶም ኣይተዛረቡን ምስኣቶም ዘረባ የብሎምን ኣብ ምስኣቶም እውን ኣይተቐየሙን ቂም ሕምዚ ምዃኑ ንነብስን ስጋን ዝጎድእ ምዃኑ ይፈልጥዮም ኢሉ እንታይ እዮም ገይሮም መባእኩም ኣይንቕበልን ኢላ ኢሎም ካብ ቤት ጸሎት ምስ ሰገግዎም እሞ ንኣምላኽ ንለምኖ ኢሉ እንታይ ኢልና ንለምኖ ሽምና ቀይረልና ያጨም መኻን እዩ ሃና መኻን እያ ዝብል ሽም ለውጠልና ውላድ ግን ኣይንደልን ኢና እቲ ዝወለድናዮ ውላድ ወዲ ይኹን ጓል ንዓኻ ክንረክቦ ኢና ሽምና ግን ለውጠልና እዚ ዝበለሉ ዘሎ ምክንያት ንሶም ካብ ቤት ጸሎት ከይጽልዩ ሞባእ ከየቅርቡ ስለ ዝተኸልከሉ ጥራይ ዘይኮነ ተቐንዲ እቶም ንዓኣቶም ዝኽልክልዎም ካብ በረኸት ኣምላኽ ስለ ዝጠፍኡ እዩ እቶም ቅዱሳን ናይ ገዛእ ርእሶም ጥራይ ዘይኮነ እንኮላይ ናይቶም ካልኦት ሰባት ድሕነት እዮም ዝሓስቡ እቶም ንዓና ዝኽልክሉና ዘለው ኣብ ሓጢአት ምእንቲ ከይኣቱ ንዓና ሎሚ ማሕፀና ባርኽ ማሕፀና ክፈት ኢሎም ናብ እግዚኣብሔር ሱባኤን ጾምን ጸሎትን ሒዞም እዩ ስለዚ ልክዕ ጸሎቶም ክውድኡ ከለው እግዚኣብሔር ብራእይ ይምልሰሎም ኣዴና ቅድስቲ ሃና ብዛዕባ ያጨም ራእይ ትርኢ
يهاجم كا بزعبا أدينا قدستهنا رأي أدينا هنا أنت أتري يهاجم بتري حيزو أتبتر خا كيشب كله ياتري مالتي أبونا يهاجم كأني أبدينا قدستهنا رقبي كعلب مالت منفس قدس أبكرسا علب እግዚአብሔር ጸሎትና ሰሚዕ ወይ ስለዚህ በዝሎም ማዓንትኻ ቅዱስ ገብርኤል መልአኽ ልኢኹ ጸሎትኩም ተሰሚዑ እግዚአብሔር ንዓለም ንበረኸት ትኸውን ኣደ ጎይታ ትኸውን ውላድ ክህበኩም ኢሉ ኣበሰሮም ኢሉ ስለዚህ እግዚአብሔር ምስ በጽሖም ሃና ነፍሰ ጾር ምስ ኮነት እውን እግዚአብሔር ችነ ጥበቡ እጹብ ስለ ዝኾነ ብዙሓት ሕሙማት ተፈወሱ ብዙሓት ለምጻማት ነጹ እግዚአብሔር بقدسان مغيروز غبرت امرات قصري يبلون ادينا قدس دنجل مريم نفس صور كلا ناب عبايا زهونت كتبص حيلا مسكدت اتا عبايا عين سور سلازنبرت مستنكفت عين حاويتمو بتنبيت استمهرت ايكونتن ግን መንፈስ ቅዱስ አለብኝዋ ሰላም ለቺ ኦ መህይወቱ ለአዳም ለዘገብረ ሰማይ ወምድር ስናኺ ሰላምታ ይሁን አደ ነቲ ሰማይን ምድርን ዝገበረ አዳም ኢሉ አደ ዝሆን ክስኺኹሞ ሰላምታ ንዓኺ ይኹን እግዚአብሔር ሰናይ ይገብር ከሎ አእምሮና ሰናይ እንተኾይኑ ነቲ ሰናይ ይጥቀመሉ አእምሮና ትኹፉ እንተ ተቋጻጺሮ ግን ነቲ ሰናይ ነገሩን በኹፉ ከም ንርዶ ይገብር ጸሐፍትን ፈሪሳውያንን ሊቃነ ካህናትን ታየም ገይሮም ገና ኣብ ከርስድዩ ከሎ እዚ ተኣምራት ዝግበር ዘሎ እንተ ተወሊዱ ኸ كم بعال موسى كم بعال داوود 4 عامات قطقطنا غزانا يكونن كي تولد هولو كن قتلالنا يلوم كقتلوم مسدليو كاو بسدت هاديموم ادينا قدس دنگل مريم اب ليبانوس تباهله بوتا ابرخا اتوليداي ابرخا توليدا نغويتا اسكريستوس كا امبلع مال وليداتوي سلازي نزبرخات زي حيزو نعنا ممهاري كوننا منتي انستا ندينا قدس دنگل مريم سلازي ازو ولودو زي ازو حري ولودو يلو ابز مصحف ولودو نالبات كستو نخستو ولودو خبل كله زي تقم غيرنا كنقصرو نخيلنا ግን حري ولودو اب مصحف هيوت زتصحفه اب تحرك ጎይታና ኢየሱስ ክርስቶስ ተወልዶሉ ዝተጻሕፉ እቶም ንዕኡ ዝበቁዑ ጥራሕ ዮመይ ያዕቆብን ኤሳውን ይሕዋትዮም ኤሳው ኣብዝ መዝገብ ዘአይቶ አይተመዝገበን ሓውሸውዓተ ይሕዋት ዳዊት ነይሮም ይሕዋት ዳዊት ኣብዛ አይተመዝገቡን ደቀ እስራኤል 12 እዮም በጀካ ይሁዳ ኣብዝ ወለዶ ዘ አይተመዝገቡን እዚ ወለዶ እዚ እቲ ጎይታ ኢየሱስ ክርስቶስ ክውለድ ዝሓለፈሉ ማርያም ሰነበረት እንዘ ትትፋለስ ውስተ ሃውቂሆም ለነቢያት ይብል ነዚ ቅዱስ ወለዶ መወዳእታ ትምህርቱና ዓና እንታይ እዩ ከመይ ጌርና ኣብ መጽሐፍ ህይወት ኣስማትና ይጽሐፍ ተቐንዲ መልእኽቲ እዚያ ማለት ኣብዝናይሎም መልእኽቱ ሐዋርያ ቅዱስ ጴጥሮስ ምዕራፍ 2 ቁጽሪ ኣብ ቀዳማይ መልእኽቱ ቁጽሪ 9 ንስኻትኩም ግና ደግነት እቲ ካብ ጸልማት ናብ ብርሃን ዝጸውዓኩም ምእንቲ ክትነግሩ ሕሪ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾንኩም ህዝቢ ኢኹም ኣቱም ፍቁራተይ ከመጋይሽን ከም ስደተኛታትን እመኽረኩም ኣለኹ ካብቲ ምስ ነፍሲ ዝዋጋእ ሰወጋዊ ትምኒት ረሓቁ ጸሐፍትን ፈሪሳውያንን ኣብ ዘበኖም ኣዴና ቅድስት ድንግል ማርያም ተወሊዳ ነቲ በረኸት ኣይተቐምሉን ኣብ ዘበኖም ጎይታ ኢየሱስ ክርስቶስ ተወሊዱ ነቲ በረኸት ኣይተቐጠቐምሉን እቲ በረኸት ስለ ዘይተጠቐምሉ ኸዓ ናብ መርገም ተለዊቱ ካብዚ ከምዚ ሰውረና እግዚአብሔር ስለዚ ከም ውፅኣት ሓራ ኢሉ ኣብዚ ናይ ሎሚ መልእኽቱ ቀዳማይ ጴጥሮስ ምዕራፍ 2 ቁጽሪ 6 ከም ውፅኣት ሓራ ከመገልገልቲ ኣምላኽ እምበር ከምቶም ነቲ ሓርነትሲ መጎልበቢ ክፍኣት ዝገብርዎ ኣይትኾኑ ዝኾነ ይኹን ኢሉ ኣብ መጽሓፍ ህይወት ተጻሒፉ ዘይተረኽበ ናብ ተቐላይ ሓዊ ክድርበ እዩ እቲ ቀላይ ሓዊ ከዓ እቲ ካልኣይ ሞት እዩ ካብዚ ከምዚ ሰውረና እግዚአብሔር ኣብ ራእይ ዮሐንስ ምዕራፍ 10 ቁጽሪ 15 ዝኾነ ይኹን ኣብ መጽሓፍ ህይወት ተጻሒፉ ዘይተረኽበ ናብ ቀላይ ሓዊ ክድርበ እዩ እቲ ቀላይ ሓዊ ከዓ እቲ ካልኣይ ሞት እዩ ሓሰውቲ ሰረቕቲ ዘመውቲ ጠንቆልቲ ንኽፉእ ቀተልቲ ንኽፉእ ዝገብርዎን ዝሰምርዎን ኩሎም ጊድኦም ኣብ ተቐላይ ሓዊ እዩ እቲ ቀላይ ሓዊ ከዓ እቲ ካልኣይ ሞት እዩ ዝኾነ ይኹን ኣብ መጽሓፍ ህይወት ተጻሒፉ ዘይተረኽበ ናብ ተቐላይ ሓዊ ክድርበ እዩ ተቐላይ ሓዊ ከዓ ካልኣይ
أب عمد ورقو يصحفلكم زبهال مرقا أزيمو برختان رديئتان نادينا قدس دنجل مريم مس كلنا يكون سمعنا هنجبر غيرنا هنصدق نا إغزابير قدس فقاد يقبرلنا بروح أو دعمت يقبرلنا بسم آب وولد ومنفس قدوس ومنفس قدوس مسغانا يخونو مدحاني خريستوس مدحاني خريستوس بسم قدوس سمكا بنصح لينا بنصح لينا أبزوريا مقدسكا نركبالونا نركبالونا لجت بيتلهم تمكت يوردانوس تمكت يوردانوس ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ ነፍስ በጃ ኩሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ቃል አምላክ በጌፋሲካና بكفاسيكنا ويتا قويتوت لعول كريستوس فتاري كريستوس فتاري مسقانا يبصحك بسماي بمدري بسماي بمدري እምነትና ንምጽና ባዕልኻ ርዳና ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ አማን በአማን አማን በአማን አማን በአማን አማን በአማን መንግሥተ ሥላሴ ዘላለም መንግሥተ ሥላሴ ዘላለም መንግሥተ ሥላሴ ዘላለም መንግሥተ ሥላሴ ዘላለም አማን በአማን አማን በአማን አማን በአማን አማን በአማን መንግሥተ ሥላሴ ዘላለም መንግሥተ ሥላሴ ዘላለም መንግሥተ ሥላሴ ዘላለም መንግሥተ ሥላሴ ዘላለም አማን በአማን አማን በአማን አማን በአማን አማን በአማን መንግሥተ ሥላሴ ዘላለም መንግሥተ ሥላሴ ዘላለም መንግሥተ ሥላሴ ዘላለም መንግሥተ ሥላሴ ዘላለም ማይፈዱ ለነበልባል ማይፈዱ ለነበልባል ለነበልባል መራት ዘወንጌል ለነበልባል መራት ዘወንጌል ለነበልባል መራት ዘወንጌል
ለነበልባል መራት ዘወንጌል ማይፈዶ ለነበልባል ማይፈዶ ለነበልባል ለነበልባል መራት ዘወንጌል ለነበልባል መራት ዘወንጌል ለነበልባል መራት ዘወንጌል ለነበልባል መራት ዘወንጌል ማይፈዶ ለነበልባል ማይፈዶ ለነበልባል ለነበልባል መራት ዘወንጌል ለነበልባል መራት ዘወንጌል ነበልባል መራት ዘወንጌል ለነበልባል መራት ናባኽ የማጉባ አዳወ የልል ናባኻ ካብ ምቕማጠይ ተሲእ በሊኻ ተደፊእ ኣምላኺኻሙ የምልኸካ ንጉሲኻሙ የንግሰካ ነፍሰይ ናብ ኣምላኽ የማጉባ ኣዳወይ የልል ናባኻ ካብ ምቕማጠይ ተሲእ ኣብ ቅድሚኻ ተደፊእ ኣምላኺኻሙ የምልኸካ ንጉሲኻሙ የንግሰካ ነፍሰይ ናብ ኣምላኽ የማጉባ ኣዳወይ የልል ናባኻ ካብ ምቕማጠይ ተንሲእ ኣብ ቅድሚኻ ተደፊእ ኣምላኺኻሙ እምልኸካ ንጉሲኻሙ እንግሰካ ራይ ክብርን ምስጋናን እግዚአብሔር አምላክና ይኹን። ዝማሬና ዝማሬ መላእክት ተቀበለ አምላክና ይቀበለልና አበና በመርጌታ ድማ ቃለ ህይወት ተስማዓልና ከምቲ ተማሃርና ይኽነብር ድማ እግዚአብሔር ንኹልና ይርዳአና። ቅዱስ እግዚአብሔር አምላክና ስለ ሁሉ ተመስገን። ንኽንጀምር ከካብ ቤትና ካብ ድቃስና እንቂሕኻ ሓይሊ ሂብካ بدحام سلام نبيتك زأخخبكنا جميرنا صلوتنا مهلانا بسلام كم في الصمد محيل سل ذهبكنا كبرن مسكانا نخايخون زبصحنا يصلوت تمهللنا يمهللا زمرنا يمزمر دما كل بقدميخا قبول قبرلنا صومنا صلوتنا سباينا دما تقبللنا نحوريات كم تقبل كاللوم نعنا دما تقبللنا تسمع تقبل ترئي أملاك مخان كافلتنا إنا نصوم نصلي نمهلل زلنا مو نايك قداموت كم زرعخا نايك قداموت كم تقبل كان أنا دما تقبللنا ساخاز التعرق قبرلنا أمدرنا أبهاجرنا بقرابتنا بعلمنا كل دما سلام هدآت رقآت عرقي زمس قبرلنا وقئن ورا وقئن أرحقو خباخا محرز زورد سبائية قبرلنا حتى كلنا زملس دما قبرلنا برخات عدينا قدس رنقل مريم كفلنا أب ساعات زي أب حمام أب سقاي أب مكرا أب تشنكي أب بيت مأسرتي أب تميت أب سمعات أب كله زلو جابير أملخنا نبصبق نجار مرحلنا آمين سخا كل نجار كتغير حيل لك كمو سلا كله سببا سلا كله مؤسرات سلا كله محمومات سلا كله ما بتشنك مكرا زلو نعاخ حلفنا نهبك لنا آمين قدس جابير أملخنا وفي رمز اللو دحن يتولنا قشم زلو دما دحن ملسلنا كلهم زولدنا يوم بارخلنا نعاخ زخون قبرلنا نعاخ زي كون دما أيتهابنا زبيت زدما كنت صدق قالو
ገጽካ ክንሪአሉ መወዳእታና ክንጽብቐሉ ብንስሓ ኣቢልና ድማ ኩልና ቅዱስ ስጋኻን ክቡር ደምካን በሊዕና ሰቲና ሰማያዊ ሃገር ንወርሰሉ ቤት ግበረልና ተረፈ ግዜና ኩሉ ድማ ንዓኻ ንኽብሪ ይኹን ናብ ቤትና ክንከይድ ድማ ብድሓነ ሰላም እትወና ናይ ጽባሕ ሰባት ግበረና ኣብ ሰማያት ትነብር ኣቦና ስምካ ይቀደስ ዋድካ ከምታ ኣብ ሰማይ ከምኡ ድማ ይኹን ናብ ዕለት እንጀራና ሎማስ እና ንዝበደሉና በደሎም ከም ዝሓደግናሎም በደልና ንዕሳና ድገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሕሊና ድንግል ኢኺ ስጋኹን ለእግዚአብሔር ጸባኦት ጎይታ ሰራዊት ሰላም ስኺ ካብ ኣንስቲ ብርኽቲ ኢኺ ፍረ ክርስኹም ኦ ምልዕተ ጸጋ እግዚአብሔር ኦ ፍስቲ ደስ በልኪ ሓጢአትና ክሰርየልና ነፍቅር ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታህ ወይስረ እግዚእነ አምላክን መድኃኒነ ኢየሱስ ክርስቶስ ካን ሊቀ ካህናት ዘርዓ ኃጢአት ደምሳሴ አበሳ ሁሉ ለውሩ ከሳቴ ብርሃን አንቱም አቡየ ካህናት ወአቡየ ዲያቆናት ሩዋን ሳይድጎ ሕፃናት በበስምክሙ ኩኑ ፍትሐነውን ጸሓነ ይረሴንስ ኩሉዋን ሰማያት እግዚኦ መሐረነ ክርስቶስ መልዓሰ እግዚኦ መሐረነ ክርስቶስ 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 ብዝሓለፈ መሐረና ብዝመጽእ መሐልወና በአፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልአክ 12 በእንተ እግዝእትነ ማርያም መሐረነ ክርስቶስ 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚአብሔር ይቀበሎ ኣብ ሰማይ ይዕረግ ክብሪ ይስባሕ መድኃኒዓለም